ሰላም፣ ከመይ ትቕንዩ ዝኸበርኩም ተኸታተልቲ? ወትሩ ሰንበት በዚ ሰዓት ዝቐርብ መደብ ድባብ ሕጂ ይጅምር ኣሎ። ንሎሚ ሒዝናዮ ቀሪብና ዘለና ኣርእስቲ ልግሲ ደም ከም ባህሊ ዝብል ኣርእስቲ እዩ ክኸውን። ብዛዕባ እዚ መብርሂ ንምሃብ ኣብ ስቱድዮና ተረኺቡ ዘሎ ኣቦ መንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ ሳምሶም ገብረስላሴ እዩ። ክሳብ ፍጻመ መደብና ምሳና ክትሓብሩ ድማ ዕድሜና እዩ። ሕራይ ኣቶ ሳምሶም፣ ማሕበር ወለንታውያን ለገስቲ ደም ኣቐዲሙ ብደረጃ ክለብ እዩ ዝነጥፍ ነይሩ። ብማሕበር ካብ ዝቐውም ድማ ኣስታት 2 ዓመት ገይሩ ኣሎ። እንታይ እዩ እቲ ዝተራእየ ለውጢ? ጽቡቕ። መጀመርታ ንሚኒስትሪ ዜና ኣገልግሎት ቴሌቪዥን፣ ብፍላይ ከኣ ንመደብ ድባብ፣ ማሕበርና ኣብ ሚድያ ቀሪቡ ምስ ህዝቢ ከም ዝላለ ኣብ ዝግበር ዘሎ ጻዕሪ ከመስግን እፈቱ። ቀጺለ ብዛዕባ ኣብ ውሽጢ እዚ 2 ዓመት ማሕበር ኮይኑ ዝገበሮ ንጥፈታት መብርሂ ክህብ ክፍትን እየ። ቅድሚኡ ግን ማሕበር ቅድሚ ምዃኑ ከመይ ኢሉ እዩ ናብ ደረጃ ማሕበር መጺኡ፣ ድሕረ ባይትኡ ምርኣይ ነቲ ድሒሩ ዘሎ መብርሂ ኣገዳሲ ስለ ዝኾነ፣ ናብኡ ክብገስ እየ ማለት እዩ። ሃገራዊ ማሕበር ወለንታውያን ለገስቲ ደም ኤርትራ ቅድሚ ማሕበር ምዃኑ ብደረጃ ክለብ እዩ ዝነጥፍ ነይሩ። ኣብ 2006 ውሱናት ግዱሳት ሰባት፣ ብፍላይ ከኣ RH ኔጌቲቭ ፋክተር ዘለዎ ደሞም እዮም ምትእኽኻብ ፈጢሮም ክለብ ዘቑምዎ። ኣብዚ ሕጂ እታ ሰማዕትና ወይ ተዓዘብትና ብሩህ ንምዃን፣ ደም ኣብ ኣርባዕተ ጉጅለታት ከም ዝምቀል ፍሉጥ እዩ። A፣ B፣ O፣ AB ዝበሃሉ ዓይነት ኣለዉ። እዚኦም ኣርባዕተ ጉጅለታት ከኣ ኣብ ክልተ ረቋሒታት፣ RH ፖዚቲቭ፣ RH ኔጌቲቭ ዝብል ክፋላት ኣለዎም። RH ኔጌቲቭ ሕጂ ካብቲ ሓፈሻዊ ዝግበር መጽናዕትታት ወይ ሓበሬታ ዝተወሰነ ቁጽሪ፣ ካብ 3 ክሳብ 7 ሚእታዊት ጥራይ እዮም ዝሽፍኑ። ከምኡ ክንዲ ዝኾነ ሓደጋታት ኣብ ዘጋጥመሉ ግዜ ደም ንምርካብ ከቢድ ጸገም ስለ ዝነበረ፣ እዞም RH ኔጌቲቭ ረቋሒ ዝነበሮም ዜጋታት ነንሕድሕዶም ተፋሊጦም ምእንቲ ኣብ ዝኾነ እዋን ክደጋገፉ ክለብ ምስርቱ ኣብ 2006 ማለት እዩ። ሕጂ እዚ ብውሱን ደረጃ ዝጀመረ 2006 ክለብ፣ ክለብ RH ኔጌቲቭ ማለት እዩ፣ ተኣኻኺቦም ንጥፈታት ኣካይዱ። እቲ ንጥፈታት ብክለብ ደረጃ ስለ ዝኾነ ውሱን እዩ ነይሩ። ካብ 2006 ክሳብ 2009 ብኸምኡ ይሰላሰሉ እሞ፣ ኣብ ናይ 2009 ገምጋማዊ ኣኼባ ወይ ዋዕላ ወይ እውን ጉባኤ ክንብሎ ንኽእል ኣብ ዝገበሩሉ ግዜ፣ ንምንታይ RH ኔጌቲቭ፣ RH ፖዚቲቭ ተላይስ ስለምንታይ ዘይከውን ዝብል ሓሳብ ነቅል። ኣብ 2009 ከኣ RH ኔጌቲቭን RH ፖዚቲቭን ዝበሃላ ክልተ ክለባት ብተመዓራርየን ይዓያ ማለት እዩ። ክሳዕ 2011 ከምኡ ኢለን ቀጺለን። 2011 ኣብቲ ሳልሳይ ዋዕላ ናይተን ክለባት ዝመጸት መሪሕነት ግን እንታይ ትብል? ተመሳሳሊ ስራሕ ምድግጋም ይኸውን ስለ ዘሎ፣ ክጸናበር ኣለወን። ሓደ ክለብ፣ ሓደ ዓቢ ክለብ ንሓደ ዕላማ ብሓባር ክንጓዓዝ ኣለና ተባሂሉ ብኸምኡ ቀጽል። ስለዚ RH ኔጌቲቭን RH ፖዚቲቭን ዝብል ክለብ ተሪፉ ማሕበር ወለንታውያን ለገስቲ ክለብ ገለ ተባሂሉ ይቕጽል። ክለብ ደይኮን፣ ብክለብ ደረጃ ይቕጽል ማለት እዩ። ክለብ ሕጂ ዝወሓደ ውዳቤ ወይ ዝነኣሰ ውዳቤ እዩ ነይሩ። እዚ ዝነኣሰ ውዳቤ ሕጋዊ ሰብነት ረኺቡ ቅዋም ሃልይዎ ክነጥፍ እንተኾይኑ ክዓቢ ክኽእል ኣለዎ። እቲ ሽዑ ዝተመርጸ መሪሕነት ካብ ክለብ ናብ ማሕበር ክንዓቢ ኣለና ዝብል ጻዕርታት ተካይድ። ካብ 11 ክሳብ 13 እቲ ሕጋዊ መዳያቱ፣ እቲ ቅዋም ምጽሓፍ፣ ምስ ዝተፈላለዩ ዝምልከቶም ኣካላት፣ ብፍላይ ከኣ ምስ ሚኒስትሪ ጥዕና ቀንዲ መሻርኽቲ ስለ ዝኾነ፣ ብምውህሃድ ናብ ደረጃ ማሕበር ይዓቢ ማለት እዩ። ኣብ መወዳእታ 2013 ሃገራዊ ማሕበር ወለንታውያን ለገስቲ ደም ኤርትራ ኢሉ ይቐውም። 2015 ከኣ ካልኣይ ጉባኤኡ ኣካይዱ። ማሕበርና እቲ ድሕረ ባይትኡ ነዚ ይመስል። እንታይ ለውጢ ገይሩ ካብ ክለብ ናብ ማሕበር ምምጽኡ? እያ እታ ኣርእስቲ፣ ናብዚኣ ሕጂ ክንመጽእ እንተኾይና፣ ከምቲ ዓንተይ ጠቐስኩዎ፣ ክለብ ጸቢብ ውዳቤ እዩ። ሕጋዊ ሰብነት እውን የብሉን። ናይ ምትእኽኻብ፣ ሓሳብ ናይ ምልውዋጥ ብጽብብ ዝበለ ደረጃ እዩ ነይሩ። ማሕበር ምዃን ግን መጀመርታ ሕጋዊ ሰብነት ህልወካ፣ ሕጋዊ ተፈላጥነት ሃልዩካ ድማ እትገብሮ ንጥፈታትን ምንቅስቓስን ብሕጊ ዝተደገፈ፣ ብቅዋም ዝተደገፈ፣ ንጹራት ናይ ስራሕ መምርሒታት፣ ገንዘብ ከተንቀሳቕስ፣ ከተእቱ፣ ከተውጽእ፣ ካልእ ዝተፈላለዩ ሕጋዊ ንጥፈታት ከተካይድ ኣብ ውሽጢ ሃገር ተኽእሎ ህልወካ ማለት እዩ። ከምኡ ስለ ዝኾነ፣ ኣብ ቅዋምና፣ ኣብ ሃገራዊ ማሕበር ስለ ዝኾነ፣ ኣብ ኩለን ዞባታት እውን ተዘርጊሑ ክሰርሕ ስለ ዘለዎ፣ ኣብቲ ዓንቀጽ 3 ከምኡ እዩ ዝብል፣ ናብዚ ደረጃ እዚ ከዕብየና ክኢሉ ማለት እዩ። ካብ ክለብ ናብ ማሕበር ምዕባይና እዚ ብልጫታትን ሓይልን ክንረክብ ክኢልና ኢለ ብሓጺሩ ክገልጾ እኽእል። ሕራይ ኣቶ ሳምሶም፣ ኣብ መግለጺኻ RH ኔጌቲቭ፣ RH ፖዚቲቭ ዝተመስረተ ነይሩ ኣብ ደረጃ ክለብ ከለኹም። ሕጂ ከብቲ ማሕበር ብኸመይ ተጠርኒፉ ኣሎ እዚ? ብዙሕ ግዜ ሕጂ RH ኔጌቲቭ ስለ ዝኾንኩስ ክምዝገብ እየ ይበሃል እዩ። እታ ማሕበር ከመይ እዩ እዚ ኣተሓሕዛ ነዚኦም ከም ዘለዎ? ዓይነት ደም ብዘየገድስ፣ ንሕና ዓላማና ኩሉ ግዜ እንታይ እዩ? ብዝትካእ ደም ዘይትካእ ህይወት ምድሓን እዩ እቲ ጭርሖ ናይቲ ማሕበር። RH ኔጌቲቭ ይኹን RH ፖዚቲቭ ኩሉ ዓይነት ደማት ኣብ ሓደጋታት ድዩ ኣብ ሕርሲ ጥንሲ ድዩ ኣብ ዝኾነ እዋን ስለ ዘገድስ ንኩሎም ሓቂፍና ብሓባር ኢና ንስጉም። ከምዚ ባ ከምቲ ባ ዝበሃል ነገር የለን። ዝኾነ ዓይነት ደም ይሃልዎ ዝኾነ ሰብ ኣባል ናይቲ ማሕበር፣ ሃገራዊ ማሕበር ወለንታዊ ለገስቲ ደም ክኸውን እንተ ደኣ ወሲኑ ኣባል ናይቲ ማሕበር ይኸውን ማለት እዩ። ካብ ክለብ ናብ ማሕበር ደረጃ በፂሕኩም፣ ፅቡቕ ምዕባለ እውን እዩ። ዘለዎ ዝርግሐ ኸ ከመይ እዩ? ፅቡቕ ሕቶ እዩ። ዝርግሐና ብመሰረት ቅዋምና ሃገራዊ ማሕበር ወለንታዊ ለገስቲ ደም ኤርትራ እዩ እቲ ሽም። ሃገራዊ ማሕበር እንተ ደኣ ኮይኑ ድማ እዛ ሃገር ኤርትራ ትበሃል ዘላቶ ኩርናዓት ኩሉ ክንሳተፍ ወይ ዝርግሐ ክህልወና ኣለዎ። ማሕበር ምስ ኮና ሓደ ካብቲ ኣፅዒቕና ዝሰርሐናሉ፣ ፅቡቕ ተስፋ ዝረኸብናሉ እንታይ እዩ? ናብ ዞባታት ምዝርጋሕ እዩ። ምክንያቱ ካብ ማእከላይ ቦታ ካብ ኣስመራ ጥራይ እናተበገስካ ንኩሎም ከተረኻኽበሎም ስለ ዘይትኽእል ጨናፍር ማሕበራት ኣብ ዞባታት ከም ዝቖማ ተገይሩ ማለት እዩ። ምስ ባንክ ደም ሚኒስትሪ ጥዕና ብምትሕብባር ኣብ ዞባ ጋሽ ባርካ ጨንፈር ማሕበር ኣላትና፣ ዞባ ዓንሰባ ጨንፈር ማሕበር ኣላትና፣ ዞባ ሰሜናዊ ቀይሕ ባሕሪ ከምኡ ዞባ ደቡብ ኣርባዕተ ጨናፍር ልክዕ ከምዛ ናይ ዞባ ማእከል ዘላ፣ ዞባ ማእከል ዘላ ኣደ ማሕበር እያ፣ እንተላይ ናይ ዞባ ማእከል እያ፣ ተወከልቲ ኣለውና ማለት እዩ። ዞባ ደቡብ ቀይሕ ባሕሪ ጥራይ ምትርፉና። እዛ ደቡብ ቀይሕ ባሕሪ ግን ኣብ ዝቐረባ ግዜ ምናልባት ኣብ ናይ መጀመርያ ወርሒ መጋቢት ከይከውን ኣብ ጋዜጣ ሓዳስ ኤርትራ ሓደ ግዱስ ዝፀሓፋ ፅሕፍቲ ነይራ፣ ክሳብ ሕጂ ደንጊኹምና ዝበሃል ኣሎ። በዚ ኣጋጣሚ እዚ እንታይ ዝተሓስበ ኣሎ? እንታይ መልሲ ኣለካ ኣብዚ? ኣብ ዕላማታትና ናይ ግድን ኣብ ዞባ ደቡብ ቀይሕ ባሕሪ እውን ልክዕ ጨንፈር ማሕበር ክህልወና፣ ኣብ ዓሰብ እቲ ርእሰ ከተማ ናይ ዞባ ደቡብ ቀይሕ ባሕሪ ስለ ዝኾነ፣ ናይ ግድን ክህልወና እዩ እንሰርሓሉ ዘለና እዩ። ቴክኒካዊ ፀገማት፣ ናይ መጓዓዝያ፣ ናይ ክላመት፣ ናይ ገለ ናይ ገለ ብኸምኡታት ተደናጉዩ ኣሎ። ካብቶም እዚ ድሕሪ ሕጂ ካልኣይ ጉባኤ ናይቲ ማሕበር ብዕቱብ ዝስራሓሉ ዘሎ ምስ ባንክ ደም ንደፍኣሉ ዘለና ከዓ ኣብ ዞባ ደቡብ ቀይሕ ባሕሪ ልክዕ ተመሳሳሊ ከምቶም ኣብ ካልኦት ዞባታት ጨንፈር ማሕበር ክህልወና እዩ። ሕጂ እንታይ እዩ እቲ ምኽንያት? ጨንፈር ማሕበር ስለ ማሕበር ምኽፋት ገለ ዘይኮነ፣ ልግሲ ደም ምስ ጥዕና፣ ምስ ሕርስን ጥንስን፣ ምስ ገለ ተኣሳሲሩ እዩ ዝኸይድ። ዞባ ደቡብ ቀይሕ ባሕሪ ከዓ ኣካል ናይዚ ሃገር እዩ፣ ህዝቢ ኣለዎ፣ ማእከላት ጥዕና ኣለዎ፣ ገለ ኣለዎ። ስለዚ ከም ኩለን ዞባታት ኣብኡ እውን ጨንፈር ማሕበር ክህልወና ፃዕርታት ነካይድ ኣለና። ኣብ ቀረባ ግዜ ክሰልጠና ከዓ ተስፋ ገብር። ኣቐዲምካ ቅዋም ከም ዘሎ፣ ቅርፂ ከም ዘሎ እውን ክትገልፅ ፀኒሕካ። ቅርፂ ማሕበር ወለንታዊ ለገስቲ ደም እንታይ እዩ ዝመስል? ብዛዕባ እዚ እንታይ ትብለና? ፅቡቕ። ቅርፂ ናይ ማሕበርና እንታይ እዩ? መጀመርታ እቲ ጉባኤ ኣሎ። ጉባኤ ናይ ኩሎም ወለንታውያን ለገስቲ ደም ዝሳተፍዎ ማለት እዩ። ካብዚ ጉባኤ እዚ እንታይ እዩ ዝወፅእ? እቲ ፈፃሚ ኣካል እዩ ዝመፅእ። ካብቲ ፈፃሚ ኣካል ከዓ እተን ኣብ ውሽጢ እቲ ፈፃሚ ኣካል ክፍልታት ኮይነን ዝሰርሓ ሓሙሽተ ክፍልታት ኣለዎ። እዚ እንታይ ማለት እዩ? ኣቦ ወንበር፣ ፀሓፊ ምስ ተመርፀ፣ ክፍሊ ውደባን ልግሲ ደምን ሓደ ዓብዪ ኣሎ። ድሕሪኡ ጎስጓስን ሓበሬታን፣ ምምሕዳርን ፋይናንስን፣ ምስ መሻርክቲ ዝምድናታት ምፍጣር፣ እዚኦም እቶም ኣርባዕተ ኣዕኑድ ነቲ ማሕበር ዘቑምዎ ኣካላት እዮም። ማዕረ ማዕረ እዚ ከዓኒ ዝተፈላለዩ ንጥፈታት ምቁፅፃርን ገምጋምን ስለ ዘድልዮ ክፍሊ ቁፅፅርን ገምጋምን ኦዲትን ዝበሃል ሓደ ኣካል እውን ኣለዎ። ብኣጠቓላሊ ከዓኒ ናይ ክብሪ ፕረዚደንት ኮይኑ ነቲ ማሕበር ኣብ ኩሉ ኣገደስቲ ዝበሃሉ ንጥፈታቱ ዝኣልዮ ናይ ክብሪ ፕረዚደንት ኣለዎ። በዚ ኣጋጣሚ እዚ ናቱ ኣበርክቶ፣ ናቱ ንጥፈታት ኣብ ምሕያል ናይ ምምስራት ማሕበር ኮነ ገለ ክምስገን ግብኦ። ብሪጌደር ጀነራል ተኪኤ ርእሶም ብላታ፣ ኩሉ እቲ ንጥፈታት ምስቶም መሻርክቲ ኣብ ዝግበር ንጥፈታት ከም ፅላል፣ ከም ዓንዲ ኮይኑ ነቲ ኣብ ምሕያል ናይቲ ንጥፈታት ማሕበራት ዕዙዝ ኣበርክቶ ይህልዎ ማለት እዩ። እዚ መስል እቲ ቅርፂ። ድሓር ናብቲ ውደባን ልግሲ ደምን ምስ መፃኻ ከዓኒ፣ እቲ ክፍሊ ውደባን ልግሲ ደምን ናብ ዋህዮታት ወሪዱ ክሰርሕ ስለ ዘለዎ ናብ ስድራ ቤታዊ ትካላት ናይ መንግስቲ፣ ሃይማኖታዊ ትካላት፣ ዓርኪ መዘና፣ ካልኦት እውን ዋላ ብውልቂ ውዳቤታት ከም ዝህልዉ ኮይኖም ዝርግሒኡ ይሰፍሕ ማለት እዩ። እንታይ ማለት እዩ? እዚ ሕጂ ንምንቲ ክጥዕም፣ ንኣብነት እንድሕር ሚኒስትሪ ዜና ከም ሓንቲ ኣሃዱ፣ ከም ሓንቲ ዋህዮ ወሲድናያ፣ ኣብ ሚኒስትሪ ዜና ዘለዉ ልጉሳት ወለንታውያን ለገስቲ ደም ብሓባር ጥርነፉ እሞ ሓደ ጥርናፈ ኣለዎም። እዚ ብዘሎ ዋህዮ ምስቲ ኣደ ማሕበር፣ ሃገራዊ ማሕበር ወለንታውያን ለገስቲ ደም ምትእስሳር ህልዎ። ልግሲ ደም ኣብ ዘድልየሉ፣ ጎስጓሳት ኣብ ዘድልየሉ፣ ገለ ኣብ ዘድልየሉ ተወካሊ ናይቲ ማሕበር ኮይኑ ኣብዚ ሚኒስትሪ ዝነጥፍ ማለት እዩ። ኩለን ሚኒስትሪታት፣ ኣካላት ናይ መንግስቲ፣ ማሕበራውያን ናይ ሃይማኖታት ትካላት፣ ማሕበራት፣ ገለ ገለ እዚአን ኩለን ብከምዚ ተወዲበን ኣብ ልግሲ ደም ይነጥፋ ኣለዋ። ፅቡቅ፣ እቲ ኣቃውማን ዝርግሐን ማሕበር ኢኻ ክትገልፅ ፀኒሕካ። እንታይ ዕላማ ሒዙ እዩ ዝሰርሕ እዚ ማሕበር እዚ? ማሕበርና ሓንቲ ንፅርቲ ዕላማ እያ ዘላቶ። ሃገራዊ ማሕበር ወለንታዊ ለገስቲ ደም ኤርትራ ኣብ ኩለን ማእከላት ናይ ጥዕና እኹልን ውሑስን ደምን ከም ዝህሉ ምፅዓር እዩ። መንግስቲ ኤርትራ ማሕበራዊ ፍትሒ ዝብል ሓደ ኣገዳሲ ስትራቴጂካዊ መትከል ኣለዎ። ስራሕሉ ፀኒሑ ኣሎ፣ ስራሕሉ ኣሎ፣ ብዕቱብ ስራሕሉ ኣሎ። ሆስፒታላት ክስርሕ ይኽእል መንግስቲ፣ ሓኻይም ከሰልጥን ይኽእል፣ መድሃኒት ክዕድግ ይኽእል፣ መሳርሒታት እውን ክሽምት ይኽእል። እዚ ኩሉ ብናይ ወፃኢ ሸርፊ ካብ ወፃኢ ሰብ ብምስልጣን ገለ ክትምፅኦ ትኽእል ኢኻ። ደም ግን ኣብ መወዳእታ ካብ ወዲ ሰብ ጥራይ እያ ትርከብ። ደቂ ሰባት ብወለንትኦም ደሞም እንተ ደኣ ልግሱ ድልዮም ክልግሱ ኮይኖም ከዓኒ ጎስጓስ የድሊ፣ ንቕሓት የድሊ፣ ምትሕብባር የድሊ፣ ኣፍልጦ እውን የድሊ። እምበኣር ንሕና ነዛ እቲ ዝበዝሕ ክፋል ተዓሚሙ ኣሎ። እታ ደም ምልጋስ፣ ኣብዛ ደም ምልጋስ ትብል ንጥፈት ህዝቢ ንገዛእ ነብሱ ካብ ህዝቢ ናብ ህዝቢ ክተኻኻእ ስለ ዘለዎ ንሕና ማሕበር ወለንታዊ ለገስቲ ደም ኣብዛ ነጥቢ እዚኣ ኣክንዲ ሚኒስትሪ ጥዕና ወይ ደም ባንክ እኳ እንተደይኮነስ ማዕረ ማዕሪኦም ንሶም ዝደልይዎ ሕቶታት ንምምላስን ህዝቢ ንምጉስጓስን ብማሕበር ደረጃ ተጠርኒፍና ንዓየሉ ኣለና። ነቲ ካብ ሰብ ክርከብ ዘለዎ ደም ከዓ ከም ዝመፅእ ኣብ ምግባር ፃዕርታት ነካይድ ኣለና ማለት እዩ። ኣብዚ እዋን እዚ ኣቶ ሳምሶም ኣፍልጦ ህዝቢ ኣብ ልግሲ ደም ከመይ ኣሎ ክንብል ንኽእል? ንስኻትኩም ከም ማሕበር፣ ከም ማሕበር ወለንታውያን ለገስቲ ደም ኤርትራ ምዃንኩም ነዚ ንምዕባይ እንታይ ተካይድዎ ንጥፈታት ኣሎ ወይ እውን እንታይ ዝተጀመረ መደባት ስራሕ ኣሎ ኣብዚ? ፅቡቕ ሕቶ፣ ኣገዳሲ። ልግሲ ደም ካብቲ ኣፍልጦ ኣብቲ ሕብረተሰብ ከመይ ኣሎ ንዝብል ሕቶ፣ ካብ ትማሊ ብቕቲ ትማሊ ሎሚ ዝሓሸ እዩ ኢልና ኢና ንግምግም። ናብቲ ዝድለ ደረጃ በፂሕና ዶ እንተኢልና ግን ኣይፋሉን፣ ገና ብሕጂ ብዙሕ ድዕይ ዕዮ ክህልወና እዩ። ልግሲ ደም፣ ደም ብሓፈሻሲ ደም ካብ ሰብነቱ ንሰብ ካልእ ሰብ ምሃብ ምናልባት ኣብ ዝሓለፈ ግዜ ኣብቲ ዝሓለፈ ዝዓበየ ወለዶታት ዘይቅቡል ዘይክውንነታዊ ገለ ክኸውን ይኽእል እዩ። ሎሚ ምስ ትምህርቲ፣ ምስ ንቕሓት ናይ ደቂ ሰባት ምዕባይ፣ ምስ ምስፋሕ ናይ ማእከላት ጥዕና ልግሲ ደም እንታይ ምዃኑ ብውሕዱ ኣብተን ዓበይቲ ከተማታት ናይዚ ሃገር ዋላ ኣብቶም ቀለም ዝቐስሙ ዘለዉ ሓደሽቲ ወለዶ መንእሰያት ቅቡልን ርዱእን ክኸውን ይኽእል እዩ። እዚ እቲ ሓፈሻዊ እዩ። ልግሲ ደም ዝኾነ ሰብ ብወለንቱ መፂኡ ንክልግስ ግን ምናልባት ካብ ትማሊ ትማሊ ሎሚ ደሓን ዝኾነ ኣፍልጦ ኣሎ ክንብል ንኽእል ኢና። እቲ ፍልጠት ግን ዕምቆት ኣለዎ ዶ? ተኸታታሊ ቀፃሊ ድዩ? ሰብ ብወለንቱ መፂኡ ክልግስ ከመይ እዩ ኣብ ዝብል ግን ገና ክስራሓሉ ዘለዎ ብዙሕ ፃዕርታት ዝሓትት ገና እውን ሃጓፋት ኣሎ፣ መረዳእታታት ዘድልዮ ኣሎ። ሕጂ እንታይ እዩ ምናልባሽ ኣብዚ ማእከል ኣብ ኣስመራ ኮንካ ወይ ኣብተን ዓበይቲ ዓበይቲ ከተማታት ኮንካ ብተዛማዲ ደሓን ኮይኑ ክረኣየካ ይኽእል እዩ። እናረሓቅካ ክትከይድ ከለካ ካብ ማእከል ምስ መነባብሮ ናይቲ ሕብረተሰብ፣ ምስ ዝፀንሐ ፀኒሕ ባህሊ፣ ዝተፈላለዩ ካልኦት ሓላኺ ዝኾኑ ምኽንያታት ልግሲ ደም ከምቲ ዝድለ ናብቲ ዝድለ ደረጃ በፂሑ ኣሎ ክንብል ኣይንደፍርን ኢና። እንተኾነ ግን ናብቲ ዝረሓቐ ጫፍ ከምቲ ሽም ማሕበርና ዝጠቕሶ ሃገራዊ ማሕበር ወለንታዊ ለገስቲ ደም ኤርትራ ስለ ዝኾነ ሃገር ከዓ ካብ ጫፍ ናብ ጫፍ ኣብቲ ዝወሰን ዘሎ ህዝቢ እውን ብዝፈስስ ደም ብዝትካእ ደም ህይወቱ ክሓልፍ ስለ ዘይብሉ እዚ ንቕሓት እዚ ናብኡ ወሪዱ ሰሪፁ ልግሲ ደም ከም ሓደ ቅዱስን ወለንታዊ ዕዮን ንዜጋ ብምድጋፍ ካብ ባህታ ትረኽበሉ ምዃኑ ምፍላጥ ጥራይ ዘይኮነስ ለጋሲ ንክኸውን ፃዕርታት ኣብ ምክያድ ገና ብዙሕ ዝተርፈና ጉዕዞን መገድን ከም ዘሎ ክንጠቅስ ንኽእል። ብዝኾነ እቲ ለውጢ ካብ ትማሊ ሎሚ ይሓይሽ ክትብል ፀኒሕካ፣ ኣብ ዓመት ብልክዕ ክንደይ ዩኒት ደም የድሊ? ማለት ጠለባት ሆስፒታላት ንምምላሽ ዝካየድ። እዋ፣ ፅቡቕ። ዳሕለፈ፣ እዚ ምናልባሽ ሚኒስትሪ ጥዕና እቶም ናይ ባንክ ደም ኣካላት ዝያዳ መብርሂ ክብሉ ክእሉ ኾኑ፣ እቲ ኣነ ዘለኒ ሓበሬታ ግን ኣብ ዝሓለፉ ዓመታት ካብ 15,000 ምናልባት 16,000 ዩኒትስ የድልዩ። ሓንቲ ዩኒት እንታይ ማለት እዩ? 450 ሚሊ ሊትር እያ እታ ተሽሙ። ከምዚአን ክሳዕ 15,000 ከባብን ምናልባት እውን ክውስኽ ክኽእል ይኸውን። ኣዎ። ምስ መነባብሮ ናይ ህዝቢ ሕጂ እቶም ቀተልቲ ዝበሃሉ ሕማማት ጠፊኦም ሕዱራት ሕማማት እናማዕበሉ መፁ ስለ ዘለዉ ሓደጋታት ካልኦት ካልኦት ተወሳኺ ሕርሲ እውን ገለ ወሲኽካ ምስ ቁፅሪ ህዝቢ እውን ክብርኽ ዝኽእል ቁፅሪ እዩ። እንተኾነ ግን ብሓርፋፍ ገምጋም ዝያዳ እቶም ዝምልከቶም ከብርሆም ተገብአ 15፣ 16,000 ኣቢሉ ግን የድሊ ንዓመት። ምናልባት ኣቐዲምካ ኣብቲ ናይ ቅርፂ ማሕበር ክትገልፅ ከለኻ ክፍሊ ውደባን ልግሲ ደምን ትብል ነርካ። ለገስቲ ደም፣ ወለንታውያን ለገስቲ ደም ከ ኣለውና። እዋ። ሕጂ ነቶም ወለንታውያን ለገስቲ ደም ሓንሳብ ምስ ለገሱ ብድሕሪኡ ኸ ቀጻልነቶም ንምርግጋጽ እንታይ ዝካየድ ጻዕሪ ኣሎ? 15,000 እንድሕር ዩኒት ዘድሊ ኮይኑ ብዓመት ብግምት ሓደ ሰብ ከዓ ብውሕዱ ሰለስተ ግዜ እንድሕር ክልግስ ኮይኑስ 500 ወለንታውያን ለገስቲ ደም እንተለውስ ስክፍታ የለን ኣብ ዝብል መደምደምታ ንበፅሕ ኣለና። ብዛዕባ እዚ እንታይ ሓበሬታ ኣለካ ኣብዚ? ሕጂ ኣብዚኣ እታ ኣገዳሲት ኣርእስቲ ማሕበርና እውን ፀቒጡ ዝሰርሓሉ ብድሕሪ ሕጂ እውን ከም ዓብዪ ታርጌት ወሲድና ክንነጥፈሉ ንደሊ እዚ እዩ። ወለንታዊ ለጋሲ ደም እንተ ደኣ ኮይኑ ደቂ ተባዕትዮ ኣብ ዓመት ኣርባዕተ ግዜ ክልግሱ ይኽእሉ እዮም፣ ደቂ ኣንስትዮ ከዓ ሰለስተ ግዜ ክልግሳ ይኽእላ እየን። እቶም ብስሩዕ ዝልግሱ፣ እቶም ስሩዕ ልግሱ ኣብ ዓመት ክልተ ግዜ ብውሕዱ ዝህቡ ዜጋታትና ግን ክንደይ እዮም እንተልካ ምስቲ ዝጠለብ ዝመጣጠን ኣይኮነን። ዝመጣጠን ስለ ዘይኮነ ሆስፒታላት ወይ ድማ ሰባት ኣብ ማእከላት ጥዕና ምስ ከዱ እዚ ስድራ ቤታዊ ልግሲ ደም ተባሂሉ ድጥለብ ኣሎ። ሕጂ ናብዛ ዘልካያ ኣርእስቲ ንምምፃእ እኹል ብዝሒ ደም እንተዝህሉ ነይሩ ስድራ ቤታዊ መወሓደ ነይሩ። እኹል ዝኣክል ደም ባንኪ ደም ስለ ዘይብሎም ግን ናብቲ ጎስጓሳውን ናብቲ ዝግበር ዘሎ ንጥፈታትን ይኽየድ ኣሎ። ሕጂ እምበኣር ነዘን 15,000 ወይ እውን ኣብቲ ከባቢ እቲ ዘለዋ ብዝሒ ደም ከነቕርብ ብዙሓት ስሩዓት ወለንታውያን ለገስቲ ደም ክህሉ ኣለዎም። ኣብዚ ሕጂ እቲ ዓንቶይ ዝጠቐስናዮ ብዛዕባ ኣረዳድኣ ኣብ ወለንታዊ ልግሲ ደምሲ ከመይ ኣሎ ይዓቢ ዶ ኣሎ ኣብ ዝበልካዮ ካብ ትማሊ ሎሚ ሓይሽ ካብ ሎሚ ግን ፅባሕ ዝያዳ ክንሰርሓሉ ዘለና ኣብኡ እዩ። ከምኡ ኣይኮነን ዘሎ፣ ገና ኣብ ከምኡ ደረጃ ኣይበፃሕናን ኣለና። ከምኡ ስለ ዝኾነ ኣብ ቤት ትምህርታት ባንኪ ደም ከይዶም ጎስጓስ ዘካይዱ፣ ኣብ ዝተፈላለዩ ትካላት ከይዶም ጎስጓስ ዘካይዱ። ማሕበር ግን ሕጂ እንታይ ኢና ንሕና ንብል? ሓንሳብ ዝለገሰ ሰብ፣ ሓንሳብ ብወለንትኡ ኣብቲ ማሕበር ዝኣተወ ሰብ ብስሩዕ ብውሕዱ ክልተ ግዜ ብዓመት ክልግስ ክኽእል ኣለዎ። ናብዚ ፃዕሪ እዚ ንምብፃሕ ግን ቀሊል ጉዕዞ ኣይኮነን ዘድልየካ። ምክንያቱ ሰባት ናይ ጥዕና ኩነታት ክህሉ ክእል፣ ናይ መገሻ ናይ ምንቅስቃስ ኩነታት ክህሉ ክእል፣ ናይ መረዳእታ ኩነታት እውን ክህሉ ክእል እዩ። ሕጂ እዚ ክብለጠቕ ስለ ዝብል እቲ ቁፅሪ እቲ ኣባላት ማሕበር ወለንታውያን ለገስቲ ደም ናብ ኣዝዩ ዝበዝሐ ቁፅሪ መፅእ እሞ ብውሕዱ ሓደ ሰብ ክልተ ግዜ እንተ ደኣ ክልግስ ክኢሉ 16,000 ክተብፅሕ 8,000 ሰብ ክህልውኻ ኣለዎም ኣባላት ማሕበር ማለት እዩ። ሕጂ ቁፅሪ ናይ ኣባላት ማሕበር ክሳዕ ክንድኡ ኣይበፅሐን። ልክዕ ኣብ ዞባታት ጨናፍር ተኸፊቱ ኣሎ፣ እቲ መረዳእታ እቲ ጎስጓስ ይካየድ ኣሎ፣ ንጥፈታት ይካየድ ኣሎ። ዛጊት ግን እቲ ቁፅርና ውሑድ እዩ ዘሎ፣ ብዙሕ ኣይኮነን ዘሎ። ብዙሓት ኣባላት ናይቲ ማሕበር ክኾኑ ከዓ በዚ ኣጋጣሚ እዚ ክዕድሞም ዘሎ። ምክንያቱ ልግሲ ደም ዝኾነ ዓስቢ ዘይተሓተሉ፣ ደም ብምልጋስካ ህይወት ሰብ ንምድሓን ዝግበር ፃዕሪ ስለ ዝኾነ ቅዱስን ሰናይን ዝኾነ ተግባር እዩ። ሞሳን ዓስብን ዘይትደልየሉ ዕዮ ብወለንታኻ እትገብሮ ድማ ሓደ እቲ ትልግሶ ዘለኻ ደም ንፅህና ዘለዎ ጥዕና ዘለዎ ክኸውን ይኽእል እዩ። ምክንያቱ ንስኻ ብመን ሕራይ ብናትካ ድሌትን ድርኺትን ኢኻ ትመፅእ ዘለኻ። ካብቲ ስድራ ቤታዊ ወፂኻ ናብኡ ንምምፃእ ሕጂ ንሕና ንዓየሉ ኣለና። ኣብቲ ደረጃ እቲ ግን ገና ኣይበፃሕናን። ዕዮ ብዙሕ ከም ዘለና ክጠቅስ ዝኽእል። ኣነ ምናልባት እንተዘይተጋግየ ሳምሶም ኣብዚ ናይ ልግሲ ደም ዞባታት ጨናፍር ኣለዋ ትብለና ኣለኻ። ልክዕ። ንስለ ምቋም ጥራይ ድየን ቆይመን? ንዓመት ኣብ ዜናታት ከም ንሪኦ ሲ ደቡብ ሓንሳብ ትህብ፣ ሰሜናዊ ቀይሕ ባሕሪ እውን ኣብዚ ቀረባ ግዜ ሂባ ነይራ። እንታይ እቲ ዓቕሚ ሕፅረት ስለ ዘሎ ድዩ ናይቲ ሃገራዊ ባንክ ደም ወይሲ እተን ደረጃ ምዕባለ ናይቶም ኣብ ዞባታት ዘለዉ ወለንታውያን ለገስቲ ደም ትሕት ስለ ዝኾነ እዩ? እዋ፣ ሕጂ እዚ ንፁር እዩ። ማሕበር ካብ ንኸውን 2 ዓመትን 4 ወርሕን ከባቢ ገለ ጌርና ኢና ዘለና። ቅድሚኡ ብክለብ ደረጃ እዩ ነይሩ እቲ ውዳበ። ክለብ ከምቲ ዓንቱ ይጠቀስኮ ፀቢብ ውዳበ እዩ፣ ሰፊሕ ኣይኮነን። ኣብ ውሽጢ እዚ 2 ዓመትን 4 ወርሕን ዝኸውን ግዜ ብሓደ ግዜ ብሓደ ለይቲ መዓልትን ናብቲ ደረጃ እቲ ክንበፅሕ ኣይሕሰብን እዩ። እቲ ውዳቤ እንስሳትን እውን ዓመት ዓመትን ገለን እዩ። ካልእ ኣብ ግምት ክኣቱ ዘለዎ ኩሎም እቶም ኣብቲ ማሕበር ዝነጥፉ ሰባት ወለንታውያን እዮም። ካልእ ዕዮ ኣለዎም፣ ደሪቦም እዮም ዝሰርሕዎ። ምስኡ ንርዱእ ምክንያታት ፀጋታት እውን እቲ ማሕበር ብሕጂ እዩ ከባህልል እምበር ዝኾነ መሳለጥያ የብሉን። ስለዚ ወዲብካ ጎስጓሳት ከተካይድ፣ ንጡፋት ኣባላት ሃልዮምካ ብስሩዓት ክትምዝግብ ገለ ግዜ ከድልዮ ባህርያዊ ከዓ መስለኒ። ንኣብነት ብሕፅር ዝበለ ዞባ ሰሜናዊ ቀይሕ ባሕሪ ኣብ ቁሩብ ግዜ ተሸሙ ገይሮም ነይሮም፣ ልግሲ ኣካይዶም ነይሮም። ናታቶም ውፅኢት እንተ ደኣ ክንሪኦ ፈቲና ዘተባብዕ እዩ። ኣብ ዞባታት ዝካየድ ዘሎ ንጥፈታት ሲ ደሓን እዩ ክንብል ንኽእል። ፋብሪካ ሲሚንቶ ገደም፣ ኩባንያ ህንፃ ሳዋ፣ ምምሕዳር ወደብ ምፅዋዕ፣ ኮርፖሬሽን ዓሳ፣ ማሪታይም፣ ካልኣይ ደረጃ ቤት ትምህርቲ ሳን ፍራንቸስኮ፣ ካልኣይ ደረጃ ቤት ትምህርቲ ሰምሃር፣ ማሪን ኮሌጅ፣ ሓይሊ ባሕሪ ኤርትራ ብድምር 2637 ሰባት ጎስጓስ ተኻይዱሎም ወይ ከዓ ኣብቲ ጨንፈር ሃማወለደ ናይ ዞባ ሰሜናዊ ቀይሕ ባሕሪ ዝወደቦ ንጥፈት ተሳቲፎም። ካብዚኦም ሕጂ 249 ደም ተለጊሱ። እዚ ምስ ምጣኔኦም ከተነፃፅሮ ከለኻ 9% ጥራይ እዩ። ሕጂ 9 ሚእታዊት ዶ ክኸውን ነይርዎ እንተልካኒ ኣይፋሉን፣ ዝያዳ ባ ክኸውን ነይርዎ። እንታይ ደኣ ኮይኑ ከምኡ ዘይኮነ፣ ንምንታይ ደ ዓበየ እንተልካ ይጅምር እዩ ዘሎ እቲ ንጥፈት። ልግሲ ደም ድማ ንፅኢል ካብ ሓደ ግዜ ብሓደ መዓልቲ ብሓደ ለይቲ ማለት ኣፍልጦ ክህልወካ ክእል እዩ። ኣፍልጦ ሃልዩካ ባህሪኻ ቀይርካ ተሰዊጡካ ክትስራሐሉ ግን ንርዱእ ምክንያታት ግዜ የድልየካ እዩ። ሕጂ እዚ እቲ ምክንያት እዩ። ኣነ እንታይ እየ ድብል፣ ሕጂ ብመንፅር ግዜ ክንሪኦ ከለና 2 ዓመትን 4 ወርሕን ብዙሕ ኣይኮነን። እተን ማሕበራት ጨናፍር ናይ ዞባታት ካብ ዝቆማ ድማ ዓመት ዓመትን ገለን እየን ገይረን ዘለዋ። ኣብ ሓፂር ግዜ ዝተረኽበ ውፅኢት ናይቲ ኣብ ዞባ ሰሜን ቀይሕ ባሕሪ ዘሎ ጨንፈር ማሕበርና እዩ ማለት እዩ። ሕጂ ብከምዚ ብቐፃሊ ንዓመታት ምስ ሰርሐ እቲ ንቕሓት ናብቲ ሕብረተሰብ ክሰርፅ እዩ። እቲ ንደልዮ ዘለና ቁፅሪ ክብርኽ እዩ። እኹል ደም ከዓ ምስ ግዜ ክህሉ ምዃኑ ኣየጠራጥርን። ናብኡ ንምስራሕ ግን ሓያለ ፃዕሪ ሓትት። ሕጂ ክምስገኑ ዘለዎም ኩላቶም እቶም ኣብቲ ንጥፈት ዝዋስኡ ዘለዉ ስሩዕ ሰራሕተኛታት ናይ መንግስቲ እዮም መብዛሕትኦም። ኣብ መንጎ ናይ መንግስቲ ስራሖም ገለ ክፋል መስዋእቲ ገይሮም ኣኼባታት እንዳካየድካ ናብ ኩሉ ቦታታት እንዳጎስጎስካ ሰባት ናባኻ መፂኦም ክልግሱ ክትፅዕር ቀሊል ኣይኮነን ኣብ ተግባር። ዝኾነ ኮይኑ ንጥፈታት ይካየደሉ ኣሎ። ዝሓሸ መፃኢ ከም ዘለና ርዳእና። ኣቶ ሳምሶን፣ መን እዮም እዞም ወለንታውያን ለገስቲ ደም ንብሎም? ወለንታውያን ለገስቲ ደም ዝበሃሉ መን እዮም? ፅቡቅ ሕቶ እዩ። ብወለንትኡ ደሙ ብምልጋስ ንኻልኦት ከድሕን ዝውፈ ሰብ እዩ ወለንታዊ ለጋሲ ደም እንብሎ። ወለንታዊ ለጋሲ ደም ዝኾነ ዓስቢ ኣይሓትትን እዩ። እታ ሓበሬታ ትውሃቦ ኣብ ባንክ ደም እንታይ ፀገም ከም ዘሎ ወይ ኣብ ሆስፒታላትና እንታይ ፀገም ከም ዘሎ ምስ ተነግረ ብገዛእ ፍቃዱ ኩነታት ጥዕንኡ ኣረጋጊፁ ደም ዝልግስ ሰብ እዩ ወለንታዊ ለጋሲ ደም ንብሎ። ወለንታዊ ለጋሲ ደም ክበሃል እንተኮይኑ ሓደ ሰብ ብውሕዱ ኣብ ዓመት ክልተ ግዜ እንተደኣ ዝህብ ኮይኑ ብስሩዕ ወለንታዊ ለጋሲ ደም ኢና ንሕና እንብሎ። ብከምዚ ገባብ ሕጂ ብዙሓት ዜጋታት ፀገማት ከጋጥም ከሎ ብወለንትኦም መፂኦም ኣብቲ ሆስፒታል ባንክ ደም ወይ እውን ማሕበር ብዝወደቡ ንጥፈታት ወይ እውን ባንክ ደም ብዝወደቦ ንጥፈታት ደሞም ክልግሱ ፈቃደኛታት ዝኾኑ እዚኦም እዮም ወለንታውያን ለገስቲ ደም ንብሎም። ኣቐዲምካ እዛ ትምልሳ ከለኻ ብባንክ ደም ዝወደበ ወይ እውን ብማሕበር ዝተወደበ ትብል ኣለኻ እሞ ናይ ስራሕ ምትእስሳራትኩም ከመይ እዩ? እቲ ቀፃሊ ዝካየድ ልግሲ ደም ብመን እዩ ዝውደብ? ብኸመይ ኣገባብ ኢኹም ተካይድዎ? ክንደይ ትካላት ከ፣ እተን ቀፃሊ ትበፅሖን ትካላት ክንደይ ይኾና? ፅቡቅ። እንታይ እዩ ንጥፈታትና ኣብ መንጎ ባንክ ደምን ኣብ መንጎ ማሕበርን እንተ ደኣ ኢልና፣ ማሕበር ክቐውም ምኽንያት ዝኾነ ባንክ ደም ኣቐዲሙ እንታይ እዩ ነይሩ እቲ ንጥፈታት? እቲ ዝድለ ደም ኣብ ሆስፒታላት ባንክ ደም በይኖም ደም ክእክቡ ጎስጓሳት ተካይዱ፣ ደም ኣኪቦም መስሪሖም ንሆስፒታላት የቕርቡ። እዚ ንዓታቶም ከቢድ ፅዕነት ናይ ስራሕ እዩ ነይሩ። ሕጂ ማሕበር እንታይ ኢና ክንገብር ቆይምና? እዚ ሞያዊ ፃዕርታት ናታቶም ኣብ ቦትኡ እናሃለዎ ከሎ እሱ ናይ ግድሶም ዝገብርዎ እዮም። ንሕና ወለንታውያን ለገስቲ ደም ኣብ ህዝቢ ወሪድና ባዕልና ንሕና ለገስቲ ኢና፣ ንስኻትኩም ከዓ ከማና ደቂ ማሕበርና ኩኑ ክንብል ከለና ዝያዳ ከነስምዕ ንኽእል ኢና እሞ ክንደጋገፍ፣ እዛ ነኳል እዚኣ ክንዓብሳ ወይ ከዓ ነዛ ሕፅረት እዚኣ ክንሽፍና እዩ ዕላማና ብዓንዳ ርእሱ። ሕጂ ባንክ ደም መሰረታዊ ንሳቶም ሞያተኛታት እዮም። ኣብቲ ሞያ እውን ብዙሕ ኣበርክቶ ኣለዎም። እቲ ዓመታዊ ካላንደር ናይ ልግሲ ደም ኣውፂኦም ንጥፈታት ዘካይዱ ንሳቶም እዮም። ንሕና ተራ ከዓ እንታይ እዩ? ከምቲ ዓንቶ ዝጠቐስናዮ ብስሩዕ ለገስቲ ክኾኑ ዜጋታት ምውዳብ፣ ሬጅስትሬሽን ኣብ መዝገብ ምሓዝ፣ ንዓታቶም ድማ ነቶም ብፍላይ ኣሎ ሓደ ሓደ ግዜ RH ኔጌቲቭ ኮይኑ ደሞም ከምቲ ዓንቶ ዝጠቐስናዮ ኣዝዩ ቁፅሪ ውሑድ ቁፅሪ እዩ ዘለዎም RH ኔጌቲቭ ህፁፅ ዝድለየሉ። ሓንቲ ሓራስ ኣብ ሆስፒታል ክትሓርስ ደም ብብዝሒ ፈሲዋ ኣሎ እሞ RH ኔጌቲቭ እንተ ደኣ ተባሂሉ ማሕበር እንታይ ትገብር? ገናፂሉ ካብቶም ወለንተኛታት ኣባላቱ ፀዊዑ ምስ ባንክ ደም ምትሕብባር ማለት እዩ። ነቲ ሰብ መፂኡ ነቲ ናይ ጥዕና ፀገም ኣጋጢምዎ ዘሎ ከመይ ገይሩ ከም ዝድሕን ምግባር እዩ። ባንክ ደም ድማ ባዕላቶም ብፍላይ ኣብያተ ትምህርቲ፣ ኣብ ኣብያተ ትምህርቲ ተምሃሮ ኣብቲ ናይ ትምህርቲ ወቕቲ ካልኣይ ደረጃ ዝኾኑ ተምሃሮ ካላንደር፣ ዓመታዊ ካላንደር ኣውፂኦም ጎስጓሳት ኣካይዶም ንጥፈታት ዘካይዱ ማለት እዩ። ንሕና ዝበዝሕ ሓይልና ሕጂ እንታይ እዩ? ኣብተን ዓበይቲ ዓበይቲ ትካላት ንኣብነት ሃማደኤ ከም ቅልል ዝበለ ኣብነት ንውሰደን። ሃማደኤ ዞባ ማእከል ኣብ ዝሓለፈ መጋቢት ምኽንያት መጋቢት 8 ነቲ ፅምብል ደቂ ኣንስትዮ ቀንዲ ኣበርክቶ ኣብቲ ልግሲ ደም ክህልወን ከም ዘለዎ ዓሚ እውን ከምኡ ገይረን እንድየን ለብዘበን እውን ኣብ 13 ንኡሳን ዞባታት ናብ ዕለት 17 19 ዝኣክል ሰብ መፂኡ ከም ዝልግስ ገይረን እየን። ከምኡ እውን እቲ ናይ ሃማደኤ ውዳቤ ኣብተን ናብቲ ኣብ ሚኒስትሪ ፖሊስ፣ ጸጥታ፣ ሃገራዊ ድሕነት ዘለዋ ናታተን ውዳቤ ስሩዕ ስለ ዘለወን ወይ ከዓ ውዳቤታት ኣብ ውሽጢ ስለ ዘለወን ንዓታተን ወዲበን ልግሲ ደም ከም ዘካየዳ ገይረን። እዚ ሕጂ እንታይ ማለት እዩ? ንሕና እቲ ብስሩዕ ቀጻሊ ወለንታውያን ለገስቲ ደም ከም ዝህሉ ምስተን ዓበይቲ ከማና ዝኣመሰላ ንጥፈታት ከካይዳ ዝኽእላ ንምውዳብ ማለት እዩ። እዘን 13 ንኡሳን ዞባታት 650 ደቂ ኣንስትዮ ናብቲ ናይ ወለንታዊ ልግሲ መደብ መፅአን ካብአን ከዓ 63 ተወፍዩ ማለት እዩ። 10 ሚእታዊት ናይቲ ዝመፀ ሰብ ለጊሰን ማለት እዩ። ሕጂ ኣዴታት እየን ብዙሕ ምክንያታት ኣሎ። ትሕቲ ክብደት፣ ልዕሊ ክብደት ምኳን፣ ትሕቲ ክብደት ምኳን፣ ካልኦት ናይ ጥዕና ፀገማት፣ ሕርሲ ጥንሲ ገለገለ እዚኦም ኩሎም ኣብ ግምት ኣእቲኻ ማለት እዩ። ካልኦት ድማ ከምዚ ኣብ ፖሊስ፣ ኢሚግሬሽን፣ ሃገራዊ ድሕነት ዝተኻየደ ድማ ኣብኡ ዘለዋ ደቂ ኣንስትዮ ሰራሕተኛታት ናይቲ ትካላት ዝኾኑ ኣባላት ጎስጓሳት ተገይሩለን ሃማደእ ባዕለን ብዝወደብኦ ማለት እዩ። ብናተን ጨናፍር 869 ኣቢለን ተጎስጒሰን 177 ከዓ ተወፍዩ፣ 20 ሚእታዊት ከዓ ይሽፍን ማለት እዩ። ሕጂ እዚ እንታይ ማለት እዩ? ማሕበር ነተን ውዳቤታት ውዳቤ ቅርፂ ዘለዎም ከም ሃማደእ ንበሎ፣ ሃማመተ ንበሎ፣ ካልኦት ዝተፈላለዩ ስሩዓት ትካላት ናይ መንግስቲ ወከልቲ ከም ዝህልውካ ትገብር፣ እዚኦም ካብ ስሩዕ ከም ዝልግሱ ትገብር። እዚ ንሕና ንገብሮ ንጥፈት እዩ። ባንኪ ደም ድማ ከምቲ ዓንቶ ይጠቐስኮ ናይ ኣብያተ ትምህርቲ ንበሎ ዓመታዊ ካላንደር ዘውፅኦ ኣሎ፣ ዋላ ንዞባታት እውን ዝዝርጋሕ ብከምዚ ከዓ እሳቶም ጎስጒሶም እክቡ። ኣብ መወዳእታ እንታይ እዩ ናህና ዓላማ? ባንኪ ደም ዝኣክል ደም ከም ዝህልዎ ውሑስን ጥዑይን ደም እንተ ደኣ ባንኪ ደም ኣልዩ ኣብ ሆስፒታላት ዝግበር ዝተፈላለዩ መጥባሕቲ ክኸውን ይኽእል፣ ኣብ ግዜ ሕርሲ ዘጋጥም መድመይቲ ክኸውን ይኽእል፣ ክሽፍነሎም ይኽእል ማለት እዩ። ኣቶ ሳምሶም፣ ምናልባት እዛ ናይ ሃማደእ ካብ ኣልዓልካያ፣ ኣብ ህዝቢ ግን ሓደ ጌጋ ርድኢት ዘሎ መስለኒ። ደም ንነፍሰ ጾራት፣ ነዴታት፣ ብሓፈሻ ንደቂ ኣንስትዮ ከም ዘድሊ ዝብል ገምጋም ኣሎ። ካብዚ ክተርእየና ዝጸናሕካ ኣሃዝ ድማ ዝበዝሓ ደቂ ኣንስትዮ እየን ዝልግሳ። ምናልባት እዛ ሕቶ እዚኣ ክተስፍሓ እሞ መን እዮም እቶም ዝያዳ ለገስቲ ናትካ? እቲ ርድኢት ከ ከመይ እዩ ዝብል ኣርእስቲ ክህልወና እዩ። ቅድሚያ ግን ንሓጻር ዕረፍቲ ናብ ስቱድዮ ክመልሰኩም ዝኸበርኩም ተዓዘብትና። ተመሊስናኩም ኣለና ዝኸበርኩም ተዓዘብትና። ኣቶ ሳምሶም፣ ከምዛ ናይ ኣቐዲመ ዝበልኩኻ ጉዳይ ሃማደእ ክትብል ጸኒሕካ። ሃማደእ ብዙሕ እየን ኣብ ልግሲ ደም ብዘይ ምግናን፣ ግን ጌጋ ርድኢት ዘሎ ይመስለኒ። ጉዳይ ልግሲ ደም ተተላዒሉ ሲ ምስ ሕርስን ጥንስን ንደቂ ኣንስትዮ ዝያዳ ድሊ፣ ዝያዳ ምፍሳስ ደም እውን ስለ ዘጋጥም ይበሃል እሞ፣ እሰን ከዓ ዝያዳ ክልግሳ ይረኣየን። ኣብዚ ሕጂ እቲ ጌጋ ርድኢት እዚ እንታይ ክኸውን ዘለዎ? ህዝቢ ዕዘበና ስለ ዘሎ፣ ተራ ናይ ደቂ ተባዕትዮ ኸ ንዓና ኸ ሓደጋ ይገጥመና እንድዩ? የጋጥም ባ፣ ከም ግቡእ ካብ ደቂ ኣንስትዮ ንላዕሊ ደቂ ተባዕትዮ ክህቡ እዩ ዝያዳ፣ ንርዱእ ባህርያዊ ምኽንያታት ደቂ ተባዕትዮ ዝያዳ ክልግሱ እዩ ትጽቢት ዝግበር። ዋላ እውን በቲ ዓለማዊ መዐቀኒ ናይ ውድብ ጥዕና ዓለም እንተ ደኣ ርኢናዮ፣ ኣርባዕተ ደቂ ተባዕትዮ ኣርባዕተ ግዜ ኣብ ዓመት ክልግሱ ክኽእሉ እዮም። ደቂ ኣንስትዮ ከዓ ሰለስተ። ምክንያቱ ንርዱእ ምኽንያታት ሕርሲ ጥንሲ ኣሎ፣ ካልእ እውን ዝተፈላለየ ባህርያዊ ጉዳያት ስለ ዘሎ። ናይ ሃማደእ ምሕያል ኣብዚ ዞባ ማእከል ንምንታይ እንተልካኒ፣ ሃማደእ ባዕለን ስለ ዝሰራሕሉ እየን። ንሕና ምስቲ ላዕለዋይ ኣካል ናይቲ ሃማደእ እዩ ምናልባሽ ናትና ርክብ። እሳተን ሕጂ በቲ ዝጸንሐን ውዳቤታት ናይ ብሓቂ እቲ ልግሲ ደም እቲ ምልጋሰን ጽቡቕ ኣሎ። ኣብቲ ርድኢት ኣብቲ ሕብረተሰብ ዘሎ እምበር ሃማደእ ክልግሳ የብለንን ወይ ደቂ ኣንስትዮ ክልግሳ የብለንን ዘይኮነ፣ እቲ ኣብቲ ሕብረተሰብና ዘሎ ርድኢት እንታይ እዩ እቲ ሓቂ? እዚ ከም ሳይንቲፊክ ዝኾነ ክትዛረብ ጸኒሕካ እንዲኻ። እቲ ምልጋሰን ፍርቂ ክፋል ሕብረተሰብ ከም ምዃነን ኣብ ሕርስን ጥንስን የድልየንን ጥራይ ዘይኮነ ሲ ንሕልና ኢለን ይልግሳ ኣለዋ። እቲ ኣብቲ ሕብረተሰብ ዘሎ ርድኢት ከ ከመይ ክኸውን ዘለዎ? እሞ እሱ እንድዩ እቲ መሰረታዊ። ሕጂ ሃማደእ ርእሱ ዝኸኣለ ውዳበ ቅርጺ ኣለዎ። ክሳዕ ታሕቲ ወሪዱ ዝኸይድ ኣወዳድባ ኣለዎ። እዚ ውዳበ እዚ ሕጂ ናብዚ ንልግሲ ደም እውን እንተላይ ካልእ ንጥፈታት፣ ዝተፈላለዩ ንጥፈታት ኣብ ምግባር ኮነ ዋላ ኣብዚ ልግሲ ደም ከም ሓደ ዝተወደበ ኣካል ስሉጥ መምርሒታት ወይ ከዓ ሓበሬታታት ተመሓላሊፉ ወይ ጎስጓሳት ክካየድ ኣብቲ ሰን ዝገብርኦ ዝቐለለ ይኸውን። ከመይ ኣቐዲመን ተወዲበን ስለ ዘለዋ። ኣብ ደቂ ተባዕትዮ ምናልባት ኣብ ትካላት፣ ኣብ ሚኒስትርታት፣ ኣብ ሓይልታት ምክልኻል፣ ኣብ ገለ ኣብ ገለ እውን ይንጠፍ እዩ። ሕጂ ዝሓሸ ውዳበ ወይ ከዓ ዝያዳ ሃማደእ ስለ ዝስርሓሉ፣ እቲ ናይ ሃማደእ ቤት ፅሕፈት ናይ ዞባ ማእከል ዝያዳ ክምስገን ዝግብኦ፣ ዝያዳ ስለ ዝስርሓሉ ናብ ንኡሳን ዞባታተንን ኣብ ንኡሳን ዞባታተን ጥራይ ዘይኮነስ ኣብተን ትካላት ናይ መንግስቲ ቅርፂ እውን ነተን ዘለናታተን ኣካላት ስለ ዘጓሳጎሰአን እየን ንሳተን ዝያዳ ቁፅሪ ዘርእየና ዘሎ። ሚኒስትሪ ትምህርቲ ከዓ ብተመዛማዲ ኩለን ኣብያተ ትምህርቲ ናይ ሚኒስትሪ ትምህርቲ ኣካላት እየን። ኣብ ሚኒስትሪ ትምህርቲ ከዓ ኩሎም ደቂ ተባዕትዮ ደቂ ኣንስትዮ ብማዕረ ቁፅሪ ኣለዉ። ሚኒስትሪ ትምህርቲ እቲ ኣካላት ናይ ትምህርቲ ብፍላይ ካልኣይ ደረጃ ቤት ትምህርቲ ከዓ ሓንጎፋይ ኢሎም እዮም ዝቐበልዎ ነቲ ልግሲ ደም። ኣብዚ ሕጂ ናይቶም መምሃራን ናይ ኣመሓደርቲ ናይቲ ቤት ትምህርቲ ዕዙዝ ኣበርክቶ ስለ ዘሎ እዩ። በዚ ኣጋጣሚ ቀፃሊ ክምስገኑ ዝግብኦም ንሳቶም እዮም። ምክንያቱ እቶም ቀንዲ ዘይነፅፍ ምንጪ እሞ ከዓ ብተዛማዲ ውሑስ ኣብ ናይ መንእሰይ ዕድመ ወይ ከዓ ናይ ኮተቴ ዕድመ ዘለዎ መንእሰያት ስለ ዝኾኑ ልግሲ ዝግበረሉ እዩ። በዚ ኣጋጣሚ እዚ ሕጂ ሓንቲ ክዝክራ ዝደሊ እንታይ እዩ? ቅድሚ ዓሚ ኣቢሉ ይመስለኒ ኣብ ከረን ኣብ ጥንቁልሓስ ምግምጣል ሓደጋ ኣጋጢሙ ነይሩ። ምግምጣል ሓደጋ ምስ ኣጋጠመ መጀመርታ ዝመፅእ ነገር እንታይ እዩ? ሓደጋ ምፍሳስ ደም እዩ። ምፍሳስ ደም ድማ ደም ብምትካእ ኢኻ ተሳልጦ። ኣብ ከረን ቤት ትምህርቲ ቅዱስ ዮሴፍ ዋላ ካልኣይ ደረጃ ቤት ትምህርቲ ከረን ዝገበርዎ ተወፋይነትን ኣበርክቶን ደሓር እውን ንዞባ ማእከል ምስ መፀ ፖሊስ ዝገበርዎ ኣበርክቶ ኣዝዩ ዝነኣድ እዩ ነይሩ። ሕጂ እቶም ካልኦት እውን እንተ ደኣ ከም ናይ ሃማደአ ፅቡቕ ውዳበን ቅርፅን ኣሰራርሓን እንተ ደኣ ኣተኣታቲኻ ሰሪሕካሉ ዋላ ደቂ ተባዕትዮ ዘይልግስሉ ምክንያት ማለት ዋላ ሓንቲ የለን። ስለዚ እቲ ውዳበ ናይ ሓይሊ ሃማደአ ኣብ ቦትኡ እናሃለወ እታ ረድኢት ግን ቅኑዕነት ኣለዋ ድያ? ከመይ እያ እታ ሕቶ ነይራ? እሞ ብኣ ክስታይ ገበርካያ? ማለት ሕጂ ኣብኡ ስታቲስቲካዊ ሓበሬታ ኣውፂኻ እዝን እትን ክምባል ቁሩብ ከተሸግረና ትኽእል እያ። ብዝኾነ ኣሰኪፋትካ ኣላ። እወ፣ ናይ ግድን። ሕራይ ኣቶ ሳምሶም፣ ሓደ ኣባል ወይ ሓደ ዜጋ ኣባል ማሕበር ክኸውን እንታይ መምዘኒታት እዩ ከማልእ ዘለዎ? ኩሉ ደም ዝለገሰ ኸ ግድን ድዩ ኣባል ናይቲ ማሕበር ዝኸውን? ፅቡቕ ሕቶ እዩ። ንሕና ሃገራዊ ማሕበር ወለንታውያን ለገስቲ ደም ኤርትራ ዝኾነ ዝመፀና ዜጋ ዝኾነ ረቑሓይታት ኣይንሓቶ ኢልና ኣባል ማሕበርና ክኸውን። እንታይ እዩ ዕላማ ናይ ማሕበርና? ብዝትካእ ደም ዘይትካእ ህይወት ምድሓን እንዲ። ሰባት ግን ብባህሪኦም ኣብ ጥዕና ዘለዎ ዕድሚኡ ንደም ክልግስ ክብደቱ እዚ ኩሉ ረቑሓይታት ዘማልአ ጥራይ እዩ ደም ዝልግስ። ካብ 16 ክሳብ 60፣ 65 ኣቢሉ ክብደቱ ልዕሊ 50 ኪሎ ግራም ዝኾነ ጥዕንኡ ዝተማልአ እዩ። እዚ ሕጂ ኣብ ናይ መንእሰያት ዕድመ ኢኻ ክትረኽቦ ትኽእል። ሰባት ግን ኣብዚ ማሕበር እዚ ክሳተፉ ዝኽእሉ ዋላ ኣብዚ ዕድመ እዚ ከለዉ ብሕማም ምኽንያት ክሰናኸሉ ይኽእሉ እዮም። ደም ስለ ዘይለገሱ ሲ ኣባል ናይ ማሕበር ኣይኮኑን እዮም ማለት ኣይኮነን። ንሕና ነዚኦም ንቕበሎም። ምኽንያቱ እንታይ እዩ? እዚ ማሕበር እዚ ካብ ህዝቢ ናብ ህዝቢ እዩ ዝኸይድ። ሓድሽ እዩ፣ ሓድሽ ማሕበር እዩ ኢልና ኣለና። ብዙሕ ነገራት የድልይዎ። ዋላ ቅዋም ሃለዎ፣ ዋላ ዝተፈላለዩ መሳለጥያታት ይቐርብ፣ ነቶም ካልኦት እውን ንቕበሎም ኢና። በዚ ኣጋጣሚ ኩሎም፣ ዝኾነ ሰብ፣ ዝኾነ ዜጋ፣ ኤርትራዊ ዜጋ ኮይኑ ኣብዚ ማሕበር ክሕቆፍ ይኽእል እዩ። ሃገራዊ ማሕበር ወለንታውያን ለገስቲ ደም ኤርትራ ስለ ዝኾነ። ከመይ ገይሩ እዩ ኣብቲ ማሕበር ዝነጥፍ? እቲ ደም ዝልግስ፣ ኦኬ፣ ብደሙ ይልግስ ኣሎ፣ ደሙ ይልግስ ስለ ዘሎ፣ ብስሩዕ ከኣ እንተ ደኣ ተወዲቡ፣ ስሩዕ ወለንታዊ ለጋሲ ይኸውን ኣሎ ማለት እዩ። ካልእ ድማኒ ክእለት ዘለዎ ሰብ፣ ንኣብነት ኣብ ጋዜጣ ሓዳስ ኤርትራ ኣድረቦ ዝበሃል ሓደ ውፉይ ወይ ከዓ ንጡፍ ዜጋ ብካርቱናት፣ ካሪካቸር ብምስኣል ዝተፈላለዩ መልእኽትታት የመሓላልፍ። ካብ 1000 ቃላት ሓንቲ ስእሊ ትብል ብሂል ኣላ። ነዚኣ ሕጂ የጓሳጉሰልካ ኣሎ ማለት እዩ። ሓደ ሰብ ጥዕና ዘይብሉ ደም ክልግስ ዘይክእል፣ ግን ከኣኒ ክውድበልካ ዝኽእል እንተ ደኣ ኮይኑ፣ ሰባት ወዲቡ፣ ብስድራ ቤት እንተ ደኣ ተወሲድናዮ፣ ኣቦ ናይታ ስድራ፣ እሱ ልዕሊ ዕድመ ኮይኑ ወይ ገለ ጥዕና የብሉን፣ ክልግስ ኣይከኣልን፣ ንደቁ፣ ነቶም ካልኦት ኣብቲ ከባቢኡ ዘለዉ ፋሚሊ እንተ ደኣ ክውድቦም ክኢሉ፣ ንምንታይ ኣባል ማሕበር ኣይከውንን? ኣበርክተልካ ኣሎ ማለት እዩ። ጸጋታት ዘለዉኻ፣ ጸጋ ከኣ ኣድልየካ እዩ። እንታይ ኢልና ኣለና? ጋዜጣ ጽሑፍ ከተውጽእ፣ ኣብ መጽሔታት ክትወጽእ፣ ኣብ ሚድያታት ክቃላሕ፣ ዝተፈላለዩ ዋላ ዌብሳይትታት ክትከይድ ተኾንካ ጸጋ ኣድልየካ እዩ። ስለዚ ኣነ ጥዕና የብለይን፣ ደም ክልግስ ኣይክእልን እየ፣ ጸጋ ኣለኒ ግን ጸጋይ ክውፍዮ እየ ተኢሉ ኣባል ማሕበር ዘይኮነሉ ምኽንያት ዋላ ሓንቲ የለን። ክኢላታት ከኣ ክእለት፣ ዝተፈላለዩ ዓይነት ክእለት ንበል ኖ፣ እቲ ማሕበር ብወለንታና ንሰርሕ፣ ኣብ ትርፊ ግዜና ኢና ንሰርሕ። ሕጂ ንኹሉ ኣይንረኻኸበሉን ኢና። ላላ ቤት ጽሕፈትኩም መጽየ ዳታቤዝ ከዳልወልኩም እየ። ንኣብነት ሓደ ውፉይ ዜጋ ኣይተወደእትን ኣላ ናይ ዳታቤዝ ንጥፈታት ክገብረልና ብወለንቱ ዝነጥፍ ሰብ ኣሎ። እዛ ዳታቤዝ ናይ ማሕበርና ናብ ገንዘብ ተንልውጣ ክንደይ ምኾነት ነይራ? እዚ ግን ሓንጎሉ ክእለቱ ካብ ግዜኡ ነታ ማሕበር ብወለንቱ የወፍየላ ኣሎ ማለት እዩ። በዚ ኣጋጣሚ እዚ ንዑ ከመስግኖ ደሊ። ስለዚ ዝኾነ ዜጋ ዓቕሚ ዘለዎ ኣብዚ ማሕበር ተጠርኒፈ ነዚ ማሕበር ኣበርክቶ ክገብር እየ ዝኽእል ሰብ ንሕና መርሓባ ሓንጎፋይ ኢልና ኢና ንቕበሎ። ሕራይ ኣቶ ሳምሶም፣ ምናልባት ንተኸታተልቲ እውን ዕድል ክንቦም፣ ዝኸበርኩም ተዓዘብትና ካብ ሕጂ ንኔው ብቴሌፎን ክትሳተፉ ትኽእሉ ኢኹም። ቁፅሪ ቴሌፎናትና 12 24 74 ከምኡ እውን 12 24 54 እዩ። ደውሉልና። ሕራይ ኣቶ ሳምሶም፣ ኣባል ማሕበር ምዃንከ እንታይ ረብሓ ህበካ? ብዙሕ እዋን ደም ክልግሱ ይፀንሑ እሞ መቕርቦም ደም ኣብ ዝደልየሉ ብዙሕ ሽግራት። ይቕሬታ፣ ቴሌፎን ኣላትና። ሃሎ። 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 ሃሎ፣ መን ክብል? ዶክተር ዮሴፍ ዮሃንስ ካብ ሃሎ። ሄሎ፣ ዶክተር ዮሴፍ ዮሃንስ እየ ካብ ሃሎ፣ ድምፂ። ሄሎ፣ ስማዕ ኣሎ? ሄሎ። ሃሎ፣ መን ክንብል? ዶክተር ዮሴፍ ዮሃንስ። ኦኬ፣ ዶክተር ዮሴፍ። ሕራይ፣ ሕራይ። ቀፅል ዶክተር ዮሴፍ። ሕራይ፣ ባህሊ ምልጋስ ደም ከም ባህሊ ኣብ ዝብል ዛዕባ ዝረበሉ ዘሎ ፖይንት ክንዛረብ እንድሕር ኮይና፣ እዋ። ምልጋስ ደም፣ ሓደ፣ ውሑስ ደም ክትህብ እንድሕር ኮይንካ ውፉይ ቀጻሊ ኣብ ምልጋስ ደም ትሳተፍ ክትከውን ጽቡቕ ስለ ዝኾነ ከም ባህሊ ክተሓዝ ንኹሉ ነገር ጽቡቕ እዩ። ሓደ ነቲ ለጋሳይ፣ ምክንያቱ ምልጋስ ደም ስነ ኣእምራዊ፣ ማሕበራውን መንፈሳውን ሓይሊ ኣለዎ። በቲ ካልእ ከዓኒ ነቲ ዝልገሰሉ ዘሎ ሰብ ከዓኒ፣ መን እዩ ብዘየገድስ ውሑስ ቀጻልነት ዘለዎ ምልጋስ ደም እንድሕር ከም ባህሊ ተኣታትዩ ከዓኒ ነቲ ዝልገሰሉ ዘሎ ሰብ እውን ውሑስ ዝኾነ ደም ክበጽሖ ክእል። ምክንያቱ እዚ ዝወሃብ ደም ብኩሉ እንተኑ ጽሩይ፣ ጽፉፍ፣ ቀጻልነት ዘለዎ ክኸውን እንድሕር ኮይኑ ኩሉ ለጋሲ ደም ቀጻሊ ብወለንቱ ደም ዝልግስ ንዝኸውን ጽቡቕ ባህሊ ስለ ዝህሉ እዚ ቀጻልነት ዘለዎ ብወለንታ ዝወሃብ ቀጻልነት ናይ ምልጋስ ደም ከም ባህሊ ክተኣታቶ ከም ባህሊ እውን ክተሓዝ ኣገዳሲ እዩ ዝብል ርእይቶ ኣለኒ። ነመስግነካ ዶክተር ዮሴፍ ስለቲ ሓበሬታኻ። የቐንየለይ። ሕራይ ሳምሶም፣ ናብታ ሕቶና ክንመጽእ፣ ኣባል ማሕበር ብምዃን እንታይ ረብሓ የውህበካ? ገለ ሰባት ሕጂ ቀጸል ክልግሱ ይጸንሑ እሞ ንመቕረቦም ወይ ንቤተሰቦም ደም ኣብ ዝደልይሉ እዋን ከኣ ኣይረኽቡን። ሕጂ ብዙሕ ነገራት ይስተውዓል እዩ። እንታይ እቲ ክውንነት? እወ፣ ጽቡቕ። ኣባል ወለንታዊ ማሕበር ለጋስ ደም ምዃን ዝህበካ ዝኾነ ሓለፋ የለን። ከም ዝኾነ ሰብ ኢኻ። ንስኻሲ ምናልባሽ ኣብ ገለ ኣጋጣሚታት ገለ ሰባት ምስ ለገስዎ ብኡ ባዕሎም እውን ክጥቀምሉ ወይ ድማ ተኸዚኑ ጸኒሑ ድሓር ግዜ ኣብ ዝደልይዎ ክወስድዎ ገለ ከምኡ ዓይነት መረዳእታ ኣብ ገለገለ ኣይሰኣንን እዩ። ከምኡ ግን ኣይኮነን። ንሕና ወለንታውያን ለገስቲ ደም እንድሕር ደም ኣድልዩና እውን ከም ዝኾነ ሰብ እዩ። እቲ ኣብ ትሕዝቶ ኣብ ባንክ ደም ዘሎ እኹል እንድሕር ኮይኑ ከም ሰብካ ኣብ ዝደለኻዮ ግዜ ሰዓትን ትረክብ። እኹል ተዘይኮይኑ ግን ንዓኻ ተባሂሉ ብፍሉይ ዝተሓዘልካ ወይ ዝቕመጠልካ የለን። እንተ ደኣ እስኻ ዓስቢ ወይ ከዓ ሓለፋ ክግበረልካ ኢልካ ትሓስብ ኣለካ ኮንካ እሞ ወለንታዊ ኣይኮንካን ማለት እዩ። ወለንታዊ ልግሲ ደም ማለት እኮ ብወለንታኻ ደምካ ብምልጋስ ንኻልኦት ንምድሓን እትገብሮ ጻዕሪ እዩ። ንስኻ እውን ከም ሰብ ሓሚምካ መጥባሕቲ ክግበረልካ ትኽእል፣ ሓደጋ ከጋጥመካ ይኽእል። ከማኻ ዝኣመሰሉ ካልኦት ውፉያት ወለንታውያን ለገስቲ ደም ክልግሱልካ ደኣ ክትጽበ ክትክእል ኣለካ እምበር፣ እስኻ ስለ ዝለገስካ ወይ ብዙሕ ኣበርክቶ ስለ ዝገበርካ ዝያዳ ሰብካ ዋላ ሓንቲ ሓለፋ የብልካን። ከምኡ እዩ መረዳእታና ንሕና። ካባይ ጀሚርካ ኩሎም እቶም መሳርሕተይ ዋላ የማን ጸጋም ዋላ ኩሎም ኣባላት ነቲ ሕጂ ዘሎ ጸገም ከመይ ጌርና ንፈትሖ ኢና ንጽዕርን ንሓስብን። እዚ ንቕሓት እዚ እንተ ደኣ ናብ ኩሉ ሰሪጹ እሞ ኩሉ ሰብ ከምኡ ኣበርክቶ እንተ ደኣ ገይሩ ዝኾነ ጸገም የለን። ስለዚ እቲ ቁጽሪ ለጋስ ደም ብምዕባይ ኩሉ ሕቶታት ብእወንታ ከም ዝምለስ፣ ደም ከም ዘይሰኣን፣ ዝኾነ መጥባሕቲ ክገብር ድዩ፣ ሓሚሙ ድዩ፣ ኣብ ሕርሲ ዘጋጠማ ምፍሳስ ደም ድዩ ከም ትረክብ ምግባር እዩ ዕላማና። ከምዚ ሓለፋ ወይ ዓስቢ ወይ ሞሳ ንምርካብ ኣይኮነን። እቲ ሓለፋ ግን ምናልባት ደም ለጊስካ ህይወት ተድሕን ስለ ዘለኻ ሕልናዊ ዕግበት ክኸውን ይኽእል ይኸውን። እሳ ጥራይ እታ ሕራይ፣ ቴሌፎን ኣላትና በል። ሃሎ። ሄሎ። ሃሎ፣ መን ክንብል? ሰላም። ሰላም፣ መን ክብል? ሰላም። ሕራይ ሰላም፣ ቀጽሊ፣ ቀጽሊ ሰላም። ቀጽሊ፣ ንሰምዓኪ ኣለና። ኦኬ፣ ተቋሪጻት ኣላ። ስለዚ እታ ሕልናዊ ዕግበት ምፍጣር ንባዕላስ ዝኾነ ማሕበር ሕጂ ናይ ኣቲኻዮስ ረብሓ ኣለዎ እንድዩ። እዚኣ ሕጂ ልክዕ እቲ ደም ንዓኻ ከድልየካ ዘይኮነስ ዋላ ናትካ እውን ኣይመጸካ ንኸውን ኣብ ሓደጋ። እታ ሂብካ ህይወት ንምድሓን ግን ዓባይ ረብሓ ኮይና ትስምዓና። እሳ በቃ ዘይጭበጥ ካልኦት ምናልባት ስመ ስውር ለገስቲ፣ ወለንታ ለገስቲ ደም ሓርበኛታት ከምኡ ብዙሕ ኣብ ዝተፈላለዩ ግዜ ዝቐርብ ጭርሖታት ወይ ምስጋናታት ኣሎ። እታ ወለንታዊ ለጋሲ ደም ምዃንካ፣ ደምካ ለጊስካ ንኻልኦት ብምድሓንካ መንፈሳዊ ዕግበት ኢኻ ትረክብ። ሰናይን ቅዱስን ተግባር ብምግባርካ ድማ ካብ ብገንዘብ ወይ ብኻልእ ትረኽቦ ዓስቢ ንላዕሊ እዩ ሓይልን ወንን ወይ ከዓ ርእሲ ምትእምማንን ዝፈጥረልካ። ስለዚ ካልእ ተወሳኺ ዓስቢ ኣይደልን እዩ። ብዙሕ ግዜ ምናልባት ዝኾነ ሰብ ጸጋ ሃልይዎ ንሓደ ቤተሰቡ ድዩ ዋላ ንለማናይ ክትኩብ ከሎ ናታ ግብረ መልሲ ይረክብ እዩ። ምርቓ ድዩ ዝረክብ፣ ዋላ እቲ ካልእ ሰብ ካልእ ግዜ ከመስግኖ ድዩ፣ ዋላ እንተዘይገበረልካ ክነግረልካ ድዩ፣ ገለ እዚታት እዩ። ለጋሲ ደም ግን ንመን ከም ዝልግስ ኣይፈልጥን እዩ። እቲ ዝለገሰሉ እውን ካብ መን ከም ተለገሰሉ ኣይፈልጥን እዩ። ስለዚ ንጹህ ቅዱስ ሰናይ ዝኾነ ተግባር እዩ። ዓስብኻ ድማ እቲ ንስኻ ተወፂዖም ዝነበሩ ሕሙማት ክኾኑ ይኽእሉ፣ ሓደጋ ዘጋጠሞም ድዩ፣ ሓውዮም ብእግሮም ምኻዶም መንፈሳዊ ዕግበት ጥራይ ይህልወካ። መን እዮም ከማን እውን ደምካ ንመን እዩ ተዋሂቡ እውን ኣይትፈልጥን ኢኻ። እዚኣ እያ እታ ረብሓኣ። ዛዕባና ልግሲ ደም ከም ባህሊ እዩ ዝብል ከም ርእሲ ኣልዒልናዮ ዘለና። እዚ ሕጂ ከመይ ክንግምግሞ ንኽእል? ማለት ደረጃ ንቕሓት ኣሎ፣ ዋላ ብደረጃ ክለብ ከለዉ ቀደም፣ ሕጂ ማሕበር ተኣቲና ኣለና። ሓፈሻዊ ክንሪኦ ከለና ከመይ እዩ? ደም ኣይግዛእ ኣይምስራሕ ክሳዕ ዝኾነ ከመይ ኣሎ እዚ ባህሊ እዚ ኣባና ኣብ ኤርትራውያን? ብተዛማዲ እናዓበየ እዩ ዝኸይድ ዘሎ። ዓንቶይ እንታይ ጠቒሰልካ ነይረ? ኣብ መገዲ ከረን ጥንቁላሓስ ሓደጋ ምስ ኣጋጠመ፣ ካልኣይ ደረጃ ኣብያተ ትምህርቲ ናይ ከረን ዝገበርዎ ቴሌፎን ኣላትና። ሃሎ። ሄሎ። ሃሎ፣ መን ክብል? ያዕቆብ። ሕራይ ኣቶ ያዕቆብ ቀጽል። መርሓባ። ሄሎ፣ ያዕቆብ እየ፣ ካብ ኣስመራ። ሕራይ ኣቶ ያዕቆብ፣ ንሰምዓካ ኣለና። እንታይ ድያ ኣብዛ ክከታተላ ዝጸናሕኩሲ ምስ ኣቶ ሳምሶን ክዘራረብ ዝጸናሕኩ? እዋ። ናይ ደም ምልጋስ ማለት እዩ። እዋ። ኣነ ሓደ ኣባል ካብቶም ለገስቲ ደም እንድየ። ሕጂ ቀጽል። ሓደ ግዜ ግን ሂበሲ፣ ንቤተሰብ ሂበሲ፣ ኤገይን ከኣ ኣብ ሰሙና ክህብ መጽየ። ክህብ ስለ ዘይክእል ግን ከምዚ ሂበ ኢለ ምስ ኣዘራረብኩዋ፣ ቀጽል፣ ንሰምዓካ ኣለና ኣቶ ያዕቆብ። ክህብ ኢለ ምስ መጻኹ ሽዑ፣ ሕጂ ክትህብ ኣይትኽእልን እያ፣ ንሰብ እዚ ግን ካልእ ሰብ ድልየሉ ተባሂላ ኣብ ደም ባንኪ። እወ። ሕጂስ ንምንታይ ከምዚ ይኸውን? ከመይ ክኸውን ነይሩ ሕጂ ኣቶ ያዕቆብ? ኣነጽር ኣብላ። ዋላ ኣነ ካርደይ ሒዘ እየ ቀሪበ። እወ። ካርደይ ሒዘ ስለ ዝቐረብኩ፣ ብካርደይ መሰረት መዝግብኒ እሞ ካብ ደም ባንኪ ይወሃቦ እዚ ሰብ እዚ ኢለያ። እወ። ብድሕሪኡ ኣነ ድየ መፂአ ክህቦ እምበር ካልእ ሰብ ካበይ ክረኽበሉ? ማሕበር ወነንቲ፣ ማሕበር ለገስቲ እንዳተባሃልና ሲ ኣነ ክህብ ኣይከኣልኩን። ኣነ ኣብ ሓፂር ግዜ ሂበ። ሕጂ ከዓ ንሰብ ሲ እንታይ ይግበሮ ኢለያ። ደም ከተምፅእ ኣለካ ተባሂሉ ንሰብ ኤኒወይ ድሕሪ ክንደይ ኮለል ረኺብናሉ ደኣ እምበር ሰብሲ ግን ኣብ ዝደለየ ሰዓት ሲ ኣይገበረን መጥባሕቲ ማለት እዩ። ዶክተር ካሊድ ንክገብር እንዳኾረ ኣብ ግዜኡ ይገበረን። ሕጂ ንምንታይ ግዜ ይወሃበና? እንድሕር ደኣ ንሕና ክንህብ ኮይና፣ እቲ ሓለፋ ዘይኮንኩ ደልየ ኣነ ሕጂ ከምዚ ዝብሎ ዘሎ ሕጂ ዓስቢ እወ። ደም ሂብካ ህይወት ንምድሓን እንድዩ። ሕጂ ንምንታይ ኣነ ዘይኮንኩ ዝበሉ ሓፈሻዊ ግን ካብ ደም ባንኪ ዋሃብ ኢመርጀንሲ ዝብል ርእይቶ እዩ ዘለኒ። ዋላ ከብርሃ ከኣ ደልየ እዚኣ። ኣቶ ሳምሶን ኣባኻ። ጽቡቕ ሕቶ እዩ ኣቶ ያዕቆብ። መጀመርታ ኣባል ወለንታዊ ለግሲ ደም ምዃንካ ከመስግነካ ደሊ። ነዛ ዝበልካያ ኣርእስቲ፣ ኣብ ባንኪ ደም እኹል ደም ስለ ዘይነበረ ክኸውን ይኽእል እዩ እቲ መቕርብካ ስድራ ቤታዊ ልግሲ ደም ክግበር ዝተሓተትካዮ። ዳርጋ ኩሉ ክንዛረበሉ ዝጸናሕና እውን ዝኣክል ደም ኣብ ባንኪ ደም እንተ ደኣ ሃልዩ፣ ለግስ ኣይትለግስ፣ ወለንታዊ ኩን ኣይትኹን ብዘየገድስ፣ ንዝኾነ ሰብ ክልገስ ክኽእል ኣለዎ። ሕጂ ግን እንታይ እዩ እቲ ጸገም? ክልተ ምኽንያታት ኣሎ። ምናልባት ኣባላት ባንኪ ደም ዝሰምዑና እንተልዮም ዝያዳ መብርሂ እውን ክህቡ ይኽእሉ እዮም። ሓደ፣ እቲ መቕርብካ፣ እቲ ንሱ ዝደልዮ ዓይነት ደም ኣብ ባንኪ ደም ጸኒሑ ዶ ኣይጸንሐን ሓደ ረቋሒ ኣሎ። ካልኣይ ከኣኒ፣ ንቕሓት፣ ደጋጊሙ ክጥቀስ ጸንሐ፣ ከምዚ ሄኖክ ጥቕሶ ጸንሐ፣ ንቕሓት ኣብ ልግሲ ደም ገና ኣብቲ ዝድለ ደረጃ ስለ ዘይበጽሐ፣ ስድራ ቤታዊ ልግሲ ደም ብቐጻሊ ይሕተት እዩ። ሕጂ ንስኻ ሰሙን ገብር ለጊስካ፣ ድሕሪ ሰሙን ከኣ ኣጋጣሚ መቕረብካ ስለ ዝመጸ፣ ንስኻ ከም ዓሚል ናይቲ ውፉይ ወለንታዊ ለጋሲ ደም፣ ሽዑ ሽዑ ክወሃቦ ጽቡቕ ነይሩ። ንዓኻ ዕግበት፣ ነቲ ተወጺዑ ዘሎ ድማ ካብ ሕማሙ ድዩ ካብ ካልእ ስቅያቱ ንምድሓን ኣቋራጭ ምኾነ ነይሩ። እንተኾነ ግን ከም ርዱእ ኣይጸንሐን ኣሎ ማለት እዩ ኣብ ባንኪ ደም ዝኣክል ደም። ስለዚ እቲ ዝጸንሐ ተረኛ ናይ ግድን ስድራ ቤታዊ ልግሲ ደም ክህሉ ኣለዎ ኣምጽእ ክብለካ እዩ ማለት እዩ። ሕጂ እንታይ እዩ ነዚ ንምምሕያሽ እዩ ሕጂ ማሕበር ክዓቢ ኣለዎ፣ ወለንተኛታት ክበዝሑ ኣለዎም። ንሳቶም እንተ ደኣ በዚሖም ዝኣክል ትሕዝቶ፣ ዝኣክል ደም፣ ኩሉ ዓይነት ኣብ ኩሉ ህሉ እሞ ድሓር ዝኾነ ጸገም ኣይህልወናን ንብሎ ዘለና ነዝን ወዲ ከምዝን ዝኣመሰለ ሽግራት ንምፍታሕ እዩ። ብዝኾነ ከምቲ ትደልዮ ስለ ዘይረኸብካ ምናልባት ዝበሃል ነገር ክህሉ ይክእልን። ዝኾነ ኮይኑ ግን ነዚ ክጠፍእ ምእንቲ ፃዕርታት ተካይድ ከም ዘለና ግን ከረጋግፀልካ ፈቱ። ሕራይ ኣቶ ሳምሶም፣ ማሕበር ክፋላት ከም ዘለዎ፣ ክፍልታት ቆይሙ ከም ዘሎ፣ ብኡ መንገዲ ድማ ዝተፈላለየ ክፍሊ ውደባ፣ ጎስጓስን ሓበሬታን ወፃኢ ዝምድናታት ከም ዘለኩም ክትጠቅስ ፀኒሕካ። እዚ ብኸመይ ኢኹም ትኸዱ? ቅዋም ኣለዎ ድዩ ከም ማሕበር ሕጂ እዚ? እቲ ቅዋም ከ ኣፍልጦ ህዝቢ ንምልላይ ዘካየድኩሞ ፃዕሪ እንታይ እዩ? ብዛዕባ እዚ እንታይ መብርሂ ትህበና? ፅቡቅ። ማሕበር ክንከውን ከለና ኣብቲ መእተዊ ካብ ክለብ ናብ ማሕበር ክንሰግር ከለና ሓደ መሰረታዊ ነገር እንታይ እዩ? ብናይ መንግስቲ ኤርትራ ሕጋጋት መሰረት ሓደ ማሕበር ቅዋም ክህልዎ ኣለዎ። ማሕበር ክበሃል እንተኮይኑ፣ ብፍላይ ከዓ ሃገራዊ ማሕበር እንድሕር ክኸውን ኮይኑ ማለት እዩ። ኣለና ቅዋም። እዚ ቅዋም ከዓኒ ንዜጋታትና ንምልላይ እወ ብዙሕ ዕናቅፅ ኣለዎ፣ ሰፊሕ ኣርእስቲ እዩ። ነብሲ ወከፍ ክፍሊ እውን ከመይ ጌራ ትነጥፍ፣ ከመይ ጌራ ትስርሕ፣ ብፍላይ ከዓ ኣብቲ ፊናንሳዊ ምንቅስቃስ እውን ንፁርን ንተሓታትነት ቁሉዕ ከም ዝኸውን ኮይኑ እዩ ተዳልዩ ዘሎ። ጎስጓሳት ከነካይደሉ ንህዝቢ ኣብ ዝበሃል ነጥቢ ግን ምናልባት ልክዕ ንምዃን ኣይ ገና ኣብዚ ካልኣይ ጉባኤ ዝፀደቐ ተሓቲሙ ብቡክለት ደረጃ ክኸውን፣ ድሕሪኡ ንኩሎም ወለንታውያን ለገስቲ ደም ኣብ ኢዶም ክወሃቦም፣ ተኽእሎ ተተረኺቡ እውን ብዝተፈላለዩ ኣገባባት ከነላልዮ ኢና። ዛጊት ግን ኣይ ኣብ ከምኡ ደረጃ ኣይበፅሐን። ሓደ ከም ጠቐስናዮ 2 ዓመትን 4 ወርሕን እዩ ዕድመ ናይቲ ማሕበር። ካልኣይ ሕጂ ኣብ ታሕሳስ 2015 እዩ ካልኣይ ጉባኤ ገይርዎ። ኣብ ካልኣይ ጉባኤ ብዙሕ ዝተመሓየሹ፣ ዝተዘረዙ፣ ዝተወሰኹ ሕጋጋት ኣለዎ። እዚኦም ተጠርኒፎም ንማሕተም ክቐርቡ እዮም። ማሕተም ቀሪቦም ኣብ ናይ ጁባ ዓቐብ ምስ ኮኑ ከዓ ሓደ ንኣባላት መጀመርታ ዝርጋሕ፣ ድሕሪኡ ከዓ ንህዝቢ ከነላልዮ ፃዕርታት ከነካይድ ኢና። ኣብ ሃገርና ዝተፈላለዩ ዓይነት መጥባሕትታት ይካየድ እዩ። ዋላ ካብ ወፃኢ ዝመፁ ክኢላታት ይኹን ዋላ ካብ ናይ ውሽጢ ሃገር ክኢላታት፣ ዜጋታት ዘድሊ ደም ኣብ ምርካብ ኣበርክቶ ማሕበር ወለንታውያን ለገስቲ ደም ከመይ ይግምገም? ዝመፀኩም መልሲ ዕንጋለ ከ እንታይ ኣሎ? ፅቡቅ። ልክዕ ከም ዝበልካዮ ካብ ወፃኢ ብፍላይ ፍሉይ ፍሉይ ዝኾነ መጥባሕትታት ንምክያድ ሓኻይም መፂኦም ኣብዚ ሃገርና፣ ኣብዚ መወከሲ ሆስፒታል ኦሮታ ከዓ ዓበይቲ መጥባሕትታት ይካየዱ እዩ። ብፍላይ እኳ ደኣ ናይ ንህፃናት ምስ ናይ ድኻም ልቢ ወይ ምስ ልቢ እትተሓዝ ሕማማት ዝካየድ። ሕጂ ማሕበር ኣብዚ ሕጂ ኣገዳሲ ተራ ይፃወት። ንምንታይ? ናይ ኩሎም ወለንታውያን ለገስቲ ደም ዝርዝር ኣስማትን ኣድራሻን ኣለዎ። ሆስፒታል ከዓኒ ብፍላይ ህፃናት መጥባሕቲ ክገብሩ ከለዉ ሓድሽ ዝተለገሰ ደም ስለ ዝሕተት ናትና ኣበርክቶ በቲ ዓቕምና ፅቡቕ እዩ። መልሲ ናይ ዕንጋለ ናይዚ ከዓኒ ምናልባት እቶም ቀንዲ ተጠቀምቲ ናይቲ ሓኻይም ወይ ከዓ ናይ ሆስፒታል ክኢላታት ንሳቶም ተትገልፅዎ ፅቡቕ ነይሩ። ፅቡቕ ግብረ መልሲ እዩ ዝወሃበና። ብዙሓት ህፃናት ከዓኒ ካብቲ ውዑይ ተረኽበ ወይ ከዓ ሓድሽ ዝተረኽበ ልግሲ ደም ዝተፈላለየ ዓይነት ኣብኡ እንታይ ኣሎ ሕጂ ፀገም፣ ንኣብነት ሓደ ህፃን ንመጥባሕቲ ክቕርብዎ እሞ ህፃን ተነቃፊ ስለ ዝኾነ ብንኣሽቱ ብሰዓል መሳሊ ብረስኒ መሳሊ ይተርፍ። እዚ ተቐሪቡ ዝነበረ ህፃን እንተ ደኣ ዓይነት ደሙ A ኮይኑ እንዳ ደኣ እዚ ተሪፉ ካሊእ ትካል ኮይኑ ካልእ ዓይነት ደም ክህልዎ ክእል እዩ ድመፅእ። ስለዚ ካልእ ሓድሽ እውን ክቕረብ ክኽእል ኣሎ ማለት እዩ። ስለዚ ካብ ብመንገዲ ኣባላትና ብመንገዲ ውደባን ልግሲ ደምን ዝመፅእ ሓበሬታ ሆስፒታላት እቶም ኣብ ሆስፒታላት ዝግበሩ መጥባሕትታት ሓድሽ ደም ወይ ከዓ ዘድሊ ደም ብምቕራብ ነቲ ዝካየድ መጥባሕትታት ኣበርክቶ ኣብ ምግባር ፅቡቕ ግብረ መልሲ እዩ ነቲ ማሕበርና ዝመፅእ። ንሕና እውን ዓቲብና ካብቲ ንስና ንኽስና ክንሰርሓሉ ዘተባብዓና ንሱ እዩ። ዓስብናስ በቶም ህይወት ዝዘርኡ ዘለዉ፣ ጥዕና ዝረኽቡ ዘለዉ ህፃናት ህይወቶም ይድሒኑ ይቕፅል ስለ ዘሎ ከምኦም ዝኣመሰሉ ካልኦት ከዓ ዕድል ክረኽቡ ቀፃሊ ንፅዕት ማለት እዩ። ሕራይ ኣቶ ሳምሶም፣ ኣብ ምውዳእና እዩ። ከም መዘኻኸሪ ንለገስቲ፣ ነቶም ወለንታውያን ለገስቲ ደም ይኹኑ ነቲ ከምዚ ኣቐዲሙ ዝበሎ ባንክ ደም መፂኡ ዝሰኣነ እሞ ነቲ ብርሑቕ ጥራይ ክልግስ ዘይደሊ ግን ኣብ ክደሊ ከሎ ጥራይ ዝመፆ እንታይ ናይ መወዳእታ መልእኽቲ ተመሓላልፍ? ፅቡቕ። መጀመርታ ንኩሎም ውፉያት ወለንታውያን ለገስቲ ደም በዚ ኣጋጣሚ እዚ ከመስግኖም እደሊ። ሳላ ናታቶም ፃዕሪ ብዙሓት ኣብ ሕማቕ ኩነታት ዝወደቑ ብጥዕናኦም ድዩ ሓደጋታት ዘጋጥሞም ድዩ ደም ረኺቦም ድሕኑ ኣለዉ። እዚ ግን እቲ ገና ኣብዚ ደይበፃሕናዮ ጫፋት ሓያለይ ስለ ዘሎ ዝያዳ ክንሰርሓሉ ከም ዘለና፣ ዝያዳ ቁፅሪ ማሕበርና ክስስን ከም ዘለዎ፣ ከምዚ ሓደ ኣቶ ያዕቆብ ኣንቶ ይጠቐሶ ሰባት መፂኦም ወለንታውያን ለገስቲ ኮይኖም ንመቕርቦም ወይ ንሶም ዝደልይዎ ኣብ ምፍታሕ ፀገማት ዘጋጥም ድማ እዚ ናይዚ መፍትሒ ምስሳን ናይቲ ኣባላት ማሕበርን ወለንታውያን ለገስቲ ከም ዝስስኑ ጌርካ ዶክተር ዮሴፍ እውን ኣንቶ ይጠቕሳ ነይሩ። እቶም ወለንተኛታት ለገስቲ ደም እዮም። እቲ ንሳቶም ዘምፅኦ ደም ዝያዳ ውሑስን ጥዕና ዘለዎን። ናብዚ ሕጂ ንምድፋእ ኩልና፣ ኩሉ ዝምልከቶ ነዚ መደብ ዝከታተሎ ዘሎ ኮነ ብዝተፈላለዩ ሓበሬታ ዝበፅሖ ዘሎ ፃዕርታት ክካየድ፣ ኣባል ናይቲ ማሕበር ክኸውን፣ ከምቲ ዓንቶ ዝጠቐስናዮ ድማ ማሕበርና ንኩሉ ክፉት እዩ። ምናልባት ደም ዝልግሱ ጥራይ ኣባላት ዝኾኑሉ፣ እቶም ካልኦት ከምቲ ዓንቶ ብሞያ፣ ብፀጋታት፣ ብክእለት ክሳተፉ ዝደልዩ እውን ኣካል ናይቲ ማሕበር ኮይኖም ኣብቲ ማሕበር ተሓቂፎም ክዓዩ ከም ዝኽእሉ፣ ኣብ መወዳእታ ድማ ልግሲ ደም ማለት ዓስቢ ሞሳ ዘይትደልየሉ ሰናይ ቅዱስ ተግባር ስለ ዝኾነ፣ መንፈሳዊ ዕግበት እውን ስለ ዝህበካ፣ ነዚታት ብምሉእ ከማልኡ ምእንቲ ንኩሎም ክሻረኹ ምሳና ኣብቲ ኣባላት ማሕበርና ክኾኑ፣ ማሕበርና ከደንፍዕዎ፣ ሕማማትን ካልኦት ዝተፈላለዩ ሓለኽቲ ደቂ ሰባት ዝጎድኡ ነገራት ኣብ ምውጋድ ኣበርክቶና ክንፃወት በዚ ኣጋጣሚ ፅውዕ። ሕራይ ኣቶ ሳምሶም ኣቦ ወንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ስለቲ ዝሃብከና ሓበሬታ ኣመስግነካ።